ኣባ። ሎርድ። የሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ ሰባት ንወዲ ሰብ መን እዩ ይብልዎ ኢሉ ሓተቶም። ንሳቶም ከኣ፣ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም ከኣ ኤርምያስ ወይስ ሓደ ካብ ነቢያት እዩ ዝብሉ ኣለዉ ኢሎም መለሱሉ። ንሱ ኸኣ፣ ንስኻትኩም ከ መን እዩ ትብሉኒ ኣለኹም? በሎም። ስምዖን ጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር፣ ስጋን ደምን ኣይገለጸልካን እዩ እሞ፣ ብፁዕ ኢኻ በሎ። ሃሌሉያ። ዘለኣለማዊ እግዚኣብሔር ኣምላኽና፣ ነመስግነካ ኣሎና። ኣቦ፣ ንስኻ ማእከልና ስለ ዘለኻ ነዕብየካ ኣለና። ብምፍላጥካ ክንዓቢ፣ ንዓኻ ክንመስል። ሃሌሉያ። ናብ ምስሊ ኣርኣያኻ እንዳተለወጥና ክንከይድ፣ ብኹሉ ፍልጠት ድማ ንላዕሊ ገጽና ክንዓቢ ክትድግፈና ማእከልና ስለ ዘለኻ ነመስግነካ ኣለና። ጽቡቕ ናትካ ዘስተምህር መንፈስ ኣብ ማእከልና ስለ ዘሎ፣ ነቶም ዝደልዩኻ ትርከብ ኣምላኽ ደሊና ካብዚ ተኣኻኺብና ኣለና እሞ፣ ንስኻ እውን ስለ ዝተረኸብካልና፣ ድሮ ስለ ዝተረኸብካልና እወ ነመስግነካ ኣሎና። ሃሌሉያ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ወድኻ ክፈልጡ፣ ናይ ዘለኣለም ህይወት እዚኣ እያ ተባሂሉ ከም ተጻሕፈ፣ ንወድኻ ክንፈልጥ ኣቦ ኣብ ማእከልና ምግላጽ ወድኻ ስለ ትገብረልና ነመስግነካ ኣለና። ወድኻ ስለ ትኸፍተልና፣ ወድኻ ስለ ተብርሃልና፣ የሱስ ስለ ትኽፈተልና፣ የሱስ ስለ ትበርሃልና ነመስግነካ ኣለና። ኣቦ፣ ንዝደልዩኻ ትርከብ ኣምላኽ ኢኻ እሞ፣ ደጊምና ክብሪ ንበካ ኣለና። ስለ ኩሉ ነገር ክብሪ ንዓኻ ይኹን፣ ብሽም የሱስ፣ ኣሜን፣ ኣሜን። ሃሌሉያ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ኣምላኽና ኣብ ማእከልና እዩ። ኣሜን፣ ሃሌሉያ። ድምፅኹም ዓው ኣብልዋ። ክብሪ ንኣምላኽ ይኹን። ኣምላኽና ኣብ ማእከልና እዩ። ኣሜን። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። መጽሓፍ ቅዱስና እዚ ከነንብቦ ዝጸናሕና ጥቕሲ ብቐዳማይ ኣንቢብናዮ ነርና። ዝቐጽል ካብ ናይ ብቐዳማይ ሰንበት ዝነበረት መዓልቲ ተኸታቲልኩሞ ክትኮኑ ትኽእሉ ኢኹም። ዋላ እንተዚ ኣብዚ እንተዘይነበርኩም ኣብ ኢንተርነት ሎድ ገብሮ ስለ ዘሎ ባዕለይ እውን ሓውና ካብኡ ክትከታተልዎ ስለ ትኽእሉ ዳርጋ ኩላትኩም ሰሚዕኩሞ ከም ትኾኑ ይኣምን። ስለዚ ክቕጽል እየ ማለት እዩ። የሱስ ክርስቶስ ጎይታ እዩ። ገለ ክልተ ነጥቢ ግን ካብቲ ናይ ብቐዳማይ ዝነበራ ድሕሪ ኢለ ንእሽተይ ክልተ ነጥቢ ትንክፍ ከብል እየ። ድሕሪኡ ናብዚ ዘሎ ሓሳብ ናይ ሎማዓንቲ ክንመሃሮ ዘለና ክሓልፍ እየ። የሱስ ክርስቶስ ጎይታ እዩ። ኣርእስትና ዘሎ እንታይ እዩ? ንየሱስ መን ንብሎ? ንየሱስ መን ንብሎ ዝብል ኣርእስቲ ኢና ንመሃር ዘለና። ምኽንያቱ የሱስ ሓደ ግዜ ንሃዋርያት ሓቲትዎም፣ ንወዲ ሰብ ሰባት ሲ መን እብልዎ ኢልዎም። ንሳቶም ከዓ ብዙሕ ርእይቶታት ሂቦሞ። ድሓር ተገልቢጡ እንታይ ኢልዎም? ንስኻትኩም ከ መን ትብሉኒ ኢልዎም። ንስኻትኩም ከ መን ትብልዎ ንወዲ ሰብ? ንዓይ መን ትብሉኒ ኢልዎም። ንሳቶም ከዓ፣ I think፣ ያ፣ ጴጥሮስ እዩ። ጴጥሮስ ሓውና ከዓኒ እታ ልክዕ ዝኾነት ሰማያዊት ዝኾነት ምግላጽ ከዓ ተዛሪቡ። የሱስ ክርስቶስ ጎይታ እዩ። መን እዩ እዚ ተዛሪብዎ? ጴጥሮስ። ጴጥሮስ የሱስ ክርስቶስ ከም ዝመስከረሉ መን እዩ እዚ ገሊጹሉ? እቲ ሰማያዊ ኣቦ ዝገለጸሉ እንተዘይኮይኑ፣ እዚ ማንም ሰብ ክርድኦ ዘይክእል፣ ማንም ሰብ ከስተውዕሎ ዘይክእል፣ እዚ ከምዝን ክብሎ ዘይክእል እንትርፎ ሰማያዊ ኣቦ ዝገለጸሉ እንተዘይኮይኑ፣ እዚ መስኪርሉ፣ ሰማያዊ ኣቦ እዩ ገሊጸልካ እዚ ኢልዎ። መን? ወዲ ኣምላኽ፣ ወዲ ህያው ኣምላኽ ምዃኑ ንሱ ክዛረብ ምኽኣሉ፣ እዚ ሲ ሰማይ ኣቦ እዩ ገሊጽልካ ኢልዎ። ክብሪ ንኣምላኽ ይኹን። እዚ ብዙሕ ግዜ ሰባት ዝጋገዩ ንምንታይ ይመስለኩም? ንየሱስ ብሓደ ጫፉ ስራሕ ስለ ዝፈልጥዎ፣ ርድዎ፣ ምሽ ሓንቲ ጫፍ ብኣኣ ስለ ዝኸዱ ጥራሕ ስለ ዝሃጽዎ፣ ብኹሉ ሸነኻቱ ንየሱስ ስለ ዘይፈልጥዎ እዩ ውድቀት ብዙሕ ግዜ ዘጋጥም። ዝወድቁ ወይ ድማ ዝሃጹ ብዙሕ ኣብ ብዙሕ ዝኾነ ስሕተት ትምህርትታት ዝኣትዉ ንምንታይ እዮም? ብጫፍ ጥራሕ ስለ ዝሕዝዎ ንየሱስ ክርስቶስ፣ ብኹሉ ሸነኻቱ ስለ ዘይፈልጥዎ። የሱስ ክርስቶስ ጎይታ እዩ። ንሱ እቲ ክመጽእ ዝነበሮ ነቢይ። ኣሜን ዶ? ንሱ ነቢይ፣ ካብ ነቢ እውን ዝዓቢ እዩ። ክብሪ ንኣምላኽ ይኹን። ንሱ ንጉስ፣ ጎይታን ኣምላኽን ድማ እዩ። ንሱ ኸዓ ሊቀ ካህን ድማ እዩ። ክብሪ ንኣምላኽ ይኹን። ንሱ ኩሉን ብኹሉን እዩ። ክብሪ ንኣምላኽ ይኹን። ስለዚ ኩሉን ብኹሉን እዩ። ኩሉ ብኹሉ ክትርድኦ እንድሕር ደይ ትኽእል ኮንካ፣ ንየሱስ ብሓደ ጫፉ ጥራሕ እንድሕር ሒዝካዮ ትኸይድ ኮንካ፣ ውድቀት ከጋጥም ናይ ግድን እዩ ማለት እዩ። ስለዚ ገሊኦም ከም ነቢ ጥራሕ ይፈልጥዎ እሞኒ ይሃጹ፣ ጸድፉ። ገሊኦም ከዓኒ ብሓንቲ ሸነኽ ጥራሕ ይፈልጥዎ፣ ብኡ ኸዓ ይሃጹ። ብዙሕ ነገራት፣ ገሊኦም ከም ነቢ ጥራሕ ዝርድእዎ ኣለዉ፣ ገሊኦም ድማ ከም ሓደ ንፉዕ ዝነበረ መምህር ገይሮም ዝርድእዎ ኣለዉ፣ ገሊኦም ከዓኒ ከም ሓደ ፍሉይ ዝኾነ ጥበበኛ ገይሮም ዝርድእዎ ኣለዉ፣ ገሊኦም ከዓ ብስላሴ ዘይኣምኑ ማለት እዩ፣ ኦንሊ ጂሰስ ኢሎም ከዓ ይኸዱ፣ ገሊኦም ከዓኒ ብብዙሕ መልክዓት ንየሱስ ክርስቶስ ብሓደ ጫፉ ጥራሕ ሒዞም ይሃጹ። ብኹሉ ሸነኻቱ ክትርድኦ እንተ ደኣ ክኢልካ ግን የሱስ ህይወት እዩ። ክብሪ ንኣምላኽ ይኹን። መዓዝ ግን ብኹሉ ሸነኻቱ ክትርድኦ ክትክእል ከለኻ የሱስ ህይወት እዩ። ስም እግዚኣብሔር ይባረኽ። ስለዚ የሱስ ኩሉን ብኹሉን እዩ። ስለዚ ኩሉ ስለ ዝኾነ ብኹሉ ሸነኻት፣ ብዙሕ ዝኾነ ሸነኻት ኣሎ። ብኹሉ ሸነኻቱ ክትርድኦ ክትክእል ኣለካ። ከም ነቢ ክትርድኦ ኣለካ። ከም ጎይታን ኣምላኽን ክትርድኦ ኣለካ። ከም ሊቀ ካህን ክትርድኦ ኣለካ። ከም ወዲ ሰብ ክትርድኦ ኣለካ። ስም እግዚኣብሔር ይባረኽ። ከም ወዲ ኣምላኽ፣ ከም ወዲ ህያው ኣምላኽ ክትርድኦ ኣለካ። ከም ሊቀ ካህን ክትርድኦ ክትክእል ኣለካ። እዚ ንኹሉ ፈራዲ ንሱ ባዕሉ እዩ፣ መማለዲ እውን ንሱ ባዕሉ እዩ። እዚ ክትርድኦ ክትክእል ኣለካ። ኩሉን ብኹሉን ምዃኑ ክትርድኦ ኣለካ። ብፈራዲ ምዃኑ ጥራሕ እንድሕር ደኣ ተረዲእካዮ፣ ብኣ ጥራሕ ጫፍ እንድሕር ትኸይድ ሃሊኻ ኮንካ ጸዲፍካ ኣለኻ። ብመማለዲ ጥራሕ እንድሕር ሒዝካዮ እውን ብኣ ጥራሕ እውን ትጸድፍ ኣለኻ። ብኹሉ ሸነኻት ከም ፈራዲ፣ ከም መማለዲ የሱስ ክርስቶስ ጎይታ እዩ። ከም ሊቀ ካህን፣ ከም ንጉስ፣ ከም ጎይታን ኣምላኽን፣ ከም ነቢይ፣ ከም ብዙሕ ሸነኻቱ፣ ብኹሉ ሸነኻቱ መጽሓፍ ቅዱስ ሓቀኛ ዝኾነ ምግላጽ ብዛዕባኡ ተዛረቦ። ብኹሉ ሸነኻት ህይወቱ ኩሉ ብኹሉን ክትርድኦ ክትክእል ኣለካ። የሱስ ክርስቶስ ጎይታ እዩ። የሱስ ኩሉ ብኹሉ እዩ። እስኪ በሉ፣ የሱስ ኩሉ ብኹሉ እዩ። ኣሜን። ክብሪ ንኣምላኽ ይኹን። ስለዚ ብኹሉ ሸነኻት ህይወቱ ክትርድኦ ክትክእል ኣለካ ንየሱስ። እዚ የሱስ ክርስቶስ ወዲ ሰብ ኢሉ ስለ ዝጸውዓን ርእሲ ወዲ ሰብ ኢሎም ይጸድፉ። ወዲ ሰብ ኢሉ ጸዊዕዋ፣ ርግጽ ወዲ ሰብ እዩ። ግን ብኹሉ ሸነኻቱ ክትርድኦ ኣለካ። ንሱ ስጋዕ ጎይታን ኣምላኽን እዩ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ኩሉ ክንሪኦ ኢና ቀስ ኢልና ኣክቹዋሊ፣ ነገር ግን በብሓደ ቀስ ኢልና ክንሪኦን ክንፍትን ኢና። ሎማዓንቲ ሓደ ርእሲ ክንመሃር ኢና። ቅድሚኡ ግን እዘን ናይ ብቐዳማይ ዝነበረ ክልተ ነጥቢ ክትንክፍ ክፍትን እየ። ብቐዳማይ እንታይ ኢልና ነርና? ቃል ዮሃንስ 1:1 ኣብቲ ናይ መወዳእታ ብፍላይ ተዛረብናዮ ማለት እዩ። ቃል መጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ ቃል ድማ ኣምላኽ ነበረ። እዚ መጀመርያ ኣብ ኣምላኽ ነበረ። 14 ሽዑ ነጢሩ እንታይ ኢሉ? እቲ ቃል ድማ ስጋ ኮነ፣ ጸጋን ሓቅን መሊእዎ ኸዓ ኣባና ሓደረ። ክብረቱ ከምቲ ክብሪ ናይቲ ሓደ ወዱ ኸዓ ነብኡ ርኤና ኢሉ። ስለዚ እቲ ቃል መን እዩ? እቲ ስጋ ዝኾነ ማለት ኣብ ተመሓየሸ ትርጉም እውን ሰብ ዝኾነ ይብሎ። እቲ ሰብ ዝኾነ ጎይታ የሱስ ክርስቶስ እዩ። እቲ ንኣምላኽ ዝረኣየ የለን ኢልና። እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ግና እንታይ ገበሮ? ኣግሃዶ። ስለዚ እቲ ስጋ ዝኾነ እቲ ወዱ፣ ብዛዕባ ወዱ እዩ ዝዛረብ ዘሎ። ዮሃንስ ብዛዕባ ዮሃንስ ክዛረብ ከሎ እቲ ጥቕሲ እንታይ ኢሉ ኣሎ? እሱስ ብዛዕባ ብርሃን ደኣ ክምስክር መጸ እምበር ብርሃን ኣይነበረን ኢሉ። እቲ ንብዘላ ዓለም ዘብርህ ብርሃን ዓለም ግና ናብ ምድሪ፣ ናብ ዓለም እመጽእ ነበረ ኢሉና። የሱስ ክርስቶስ ጎይታ እዩ። እዚ እቲ ብርሃን፣ ብዛዕባ እቲ ብርሃን ዓለም ዝኾነ ጎይታ የሱስ ክርስቶስ፣ ብዛዕባ እቲ ወሃቢ ህይወት ብዛዕባኡ እዩ ዝዛረብ ዘሎ ማለት እዩ። ስለዚ ንሱ እንታይ ኢሉ ገሊጽዎ? ቃል ብመጀመርያ ነበረ እንዳበለ ከም ቃል ገይሩ ተዛሪቡ ኣሎ። ምኽንያቱ ንሱ እንታይ ስለ ዝኾነ? ቃል ስለ ዝኾነ። ኣብ ራእይ ዮሃንስ እውን ከምቲ ብቐዳማይ ዝረኣናዮ እንታይ ኢሉና ኣሎ? እቲ ደም ተዓለሰ፣ እንታይ ኢልዎ? ስሙ ድማ ቃል ኣምላኽ ኢልዎ። ስለዚ ስሙ እንታይ እዩ? ንሱ ቃል ኣምላኽ እዩ። የሱስ ቃል ኣምላኽ እዩ። ክብሪ ንኣምላኽ ይኹን። ስለዚ መንፈስ ቅዱስ እንታይ ኢልና ነርና? ከምቲ ብቐዳማይ ዝበልናዮ ንዕኡ ደግመልኩም ዘለኹ መዘኻኸሪ ምእንቲ ክኾነና ኣብቲ መወዳእታ ተዛረብናዮ። መንፈስ ቅዱስ ከዓ እንታይ ኢሉ? የሱስ ክርስቶስ ብዛዕባ መንፈስ ቅዱስ ክዛረብ ከሎ ናብ ኩሉ ሓቂ ክመርሓኩም ኢሉ፣ ዝነገርኩም ዘበለ ኩሉ ከዓ ከዘክረኩም ኢሉ፣ ክምህረኩም ኢሉ፣ ፕላስ ድማ ኢሉ፣ እዚ ኩሉ ግን ከመይ እዩ ትገብሮ ኢሉ? ካባይ ወሲዱ ክነግረኩም ኢሉ። ካብ መን ይወስድ? ካብ የሱስ። ካብ የሱስ እስኪ በሉ ብሩኻት። መንፈስ ቅዱስ ካብ መን እዩ ዝወስድ? ካብ የሱስ እዩ ዝወስድ። የሱስ ካብ ኣቦ ወስድ፣ መንፈስ ቅዱስ ካብ ኣቦ ዝበለኒ እየ ዝብል ዘለኹ ምሽ ኢሉ የሱስ ሓቀይ? ካብ ኣቦ፣ መንፈስ ቅዱስ ከዓ ካብ የሱስ። እዚ ስራሕ ናይ ስላሴ ዝማእከል እዩ። ጎይታ ብዝፈቐዶ ክንመሃሮ ንኽእል ኢና ኣብ ካልእ ግዜ። እንተኾነ ግን እዚ በዚ ጥራሕ ተረድእዎ ንሎማዓንቲ። የሱስ ክርስቶስ ጎይታ እዩ። ስለዚ መንፈስ ቅዱስ ከዓ ካብ የሱስ ዝወስድ። ሕጂ ኩሉ ትምህርቲ ዝምህረካ መንፈስ ቅዱስ እዩ። ክብሪ ንኣምላኽ ይኹን። እቲ ንሓደ እኮ መምህር ኣይትበሉ ተባሂልና ኣለና። ምኽንያቱ እቲ ዝሓየስቲ ዝኾነ መምህርና መን እዩ? መንፈስ ቅዱስ። ክብሪ ንኣምላኽ ይኹን። ቅብኣቱ ኣባኹም ኣሎ ተባሂልና። ስለዚ ሓደ እኮ ክምህረኩም ኣየድልየኩምን እዩ ተባሂልና። ንምንታይ መስለኩም? እቲ ቅብኣት ኢልዎ ዘሎ መን እዩ? መንፈስ ቅዱስ እዩ ዝምህረና። እዚ መንፈስ ቅዱስ እዩ እቲ መምህር ዝበሃል። ክብሪ ንኣምላኽ ይኹን። እዚ መንፈስ ቅዱስ እዩ መምህርና። እሱ ግን እቲ መምህር ክምህር ከሎ ካብ መን ወሲዱ እዩ ዝምህር? ካብ የሱስ ወሲዱ እዩ ዝምህር። ካባይ ወሲዱ ክነግረኩም እዩ። ምግላጽ ገለ ሬቨሌሽን ዝበካ ካብ መን ኣምጽኡ? መንፈስ ቅዱስ እኮ ምግላጻቱ ዝህብ። መንፈስ ቅዱስ ግን ንመን እዩ ዝገልጸልካ? ንየሱስ እዩ ዝገልጸልካ። ምኽንያቱ ንሱ ምልኣት ፍልጠት ኣምላኽ እዩ። ንሱ ምልኣት ቃል ኣምላኽ እዩ። ስለዚ ንዕኡ እዩ ዝገልጾ መንፈስ ቅዱስ። ብዛዕባይ እንታይ ክገብር ኢሉ? ክምስክር እዩ። ኣነ ከም ብዛዕባ እሱ ክምስክረለይ ኢሉ። ክብሪ ንኣምላኽ ይኹን። ንዓለም ድማ ብዛዕባ ሓጢኣታ ክረትዓ ኢሉ። የሱስ ክርስቶስ ጎይታ እዩ። ብዛዕባ መን እዩ ዝምስክር? ብዛዕባ የሱስ መንፈስ ቅዱስ። የሱስ ስለ ዘይከበረስ መንፈስ ቅዱስ ኣይገበረን ነበረ፣ ኣይወረደን ነበረ ኢሉ። መንፈስ ቅዱስ ብዛዕባ የሱስ ክርስቶስ እዩ ማለት እዩ። መንፈስ ቅዱስ ንየሱስ ክርስቶስ እዩ ዝምስክረሉ። ክብሪ ንኣምላኽ ይኹን። ካብኡ ወሲዱ እዩ ኸዓ ምግላጽ ዝህብ። ካብኡ ወሲዱ እዩ ኸዓ ትምህርቲ ዝህብ። ካብኡ ወሲዱ እዩ ኸዓ ትንቢት ዝህብ። ነቢያት ብመንፈስ ቅዱስ ተመሪሖም እዮም ተነበዩ ኢልና፣ ሓቀይ? ብመንፈስ ቅዱስ። እዚ መንፈስ ቅዱስ ካብ መን ይምጽእዎ? ካብ የሱስ። ምኽንያቱ የሱስ ቃል ኣምላኽ እዩ። የሱስ ክርስቶስ ጎይታ እዩ። ሎሚ ጽቡቕ ጌርና ብፍላይ እዚ ዓመታትና ካብ ሕጂ ንኔው ጽቡቕ ጌርና ክንርዶ ኢና ንየሱስ ክርስቶስ። ክብሪ ንኣምላኽ ይኹን። ካብቲ ተረዳእናዮ ኣጸቢቕና ክንርዶ ኢና ብዝበልጽ ምርዳእ። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ካብ የሱስ እዩ ዝወሲዱ እንታይ ዝገብር? ዝምህር፣ ዘፍልጥ፣ ምግላጻቱን ትንቢታቱን ኩሉ ነገር ድህብ። ኣብ ቀዳማይ ጴጥሮስ፣ I mean ካልኣይ ጴጥሮስ፣ ካብዚ ሓሳብ እዚ ከይወፃና ከለና ካልኣይ ጴጥሮስ እንታይ ኢልና ኣሎ? ምዕራፍ 3 ጥቕሲ 18፣ ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ። ንኡ ሕጅን ንመዓልቲ ዘለዓለምን ክብሪ ይኹኖ ኢልና። ክብሪ ንኣምላኽ ይኹን። ንመን? ንዕኡ። የሱስ ክርስቶስ ጎይታ እዩ። ክብሪ ክወስድ ዝግብኦ ዘለዓለማዊ ኣምላኽ ስለ ዝኾነ እንታይ ኢልና? ንዘለዓለም ንዕኡ ክብሪ ይኹኖ ኢልና። ንዕኡ ንመዓስ? ሕጅን ንመዓልቲ ዘለዓለምን ክብሪ ይኹኖ ኢልና። ንመን? ንዕኡ ንጎይታ የሱስ ክርስቶስ። ክብሪ ዘለዓለማዊ ዝኾነ ክብሪ ክወስድ ዝግብኦ ጎይታ የሱስ ክርስቶስ እዩ። ስለዚ እንታይ ኢልና ኣብዚ ሓሳብ እዚ? ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ ኢልና። ብመን ዕበይ ኢልና? ብየሱስ ክርስቶስ። ምኽንያቱ ንሱ እንታይ እዩ? ምልኣት ፍልጠት ኣምላኽ እዩ። የሱስ ክርስቶስ ጎይታ እዩ። ንሱ ምልኣት ፍልጠት ኣምላኽ ስለ ዝኾነ ብመን ኢኻ ትዓቢ? ብየሱስ ክርስቶስ ኢኻ ትዓቢ። ብጎይታናን መድሓኒናን የሱስ ክርስቶስ እንታይ ግበሩ? ዕበዩ። ስለዚ ምዕባይና ብመን እዩ? ብየሱስ። ምኽንያቱ ንሱ እቲ ፍልጠት ምልኣት ዝኾነ ፍልጠት እዩ። የሱስ ክርስቶስ ጎይታ እዩ። እዚ ምዕባይ ብመን እዩ? ብየሱስ። ንሓቂ እንዳሰዓብኩም ካ ኢልና ኤፌሶን። ብፍቕሪ ንሓቂ እንዳሰዓብኩም ናብቲ ርእሲ ዝኾነ ክርስቶስ ዕበዩ ኢልና። ናብ መን? ናብቲ ርእሲ ዝኾነ ክርስቶስ። ስለዚ መፈጸምታ ዕቤት መን እዩ? ክርስቶስ የሱስ። ስጋዕ ምንታይ እዩ ዕቤት? ስጋዕ ርእሲ ዝኾነ የሱስ ክርስቶስ። ስጋዕ እቲ ርእሲ ዝኾነ የሱስ ክርስቶስ። ስጋዓዊ እቲ ዕቤት። ስለዚ ስጋዓዊ ስለ ዝኾነ ሕጂ ምልኣት ዝኾነ ፍልጠት፣ ምልኣት ዝኾነ ዕቤት ሕጂ መን እዩ? የሱስ ክርስቶስ እዩ። ክብሪ ንኣምላኽ ይኹን። ስለዚ ምግላጻት ብጻሕ ድዩ? ምግላጻት ኣምላኽ ብጻሕ ድዩ? ፍልጠት ኣምላኽ ብጻሕ ድዩ? ኣይብጻሕን እዩ። እዚ ማለት የሱስ ክርስቶስ ኣይብጻሕን እዩ። ክብሪ ንኣምላኽ ይኹን። ፍልጠት ኣምላኽ ኣይምርመርን እዩ፣ ኣይብጻሕን እዩ። ኣዝዩ ኣዝዩ ሰፊሕ መዓሙቕ ኣምላኽ ወላ ሓደ ክርድኦን ከስተውዕሎን ዝኽእል የለን። ኣዝዩ መዓሙቕ እዩ። እዚ ማለት ጎይታ የሱስ ክርስቶስ። የሱስ ክርስቶስ ጎይታ እዩ። ናብቲ ርእሲ ዝኾነ ክርስቶስ ዕበዩ ተባሂልና ኣለና። እዚ ንሱ እዩ መወዳእታ ሕንጻጽና። ስም እግዚኣብሔር ይባረኽ። እዚ ናብኡ ኢና ንዓቢ። ንሱ ምልኣት ፍልጠት ኣምላኽ እዩ። መንፈስ ቅዱስ ካብኡ እንዳምፀ እዩ ዝነግር። ሕጂ ንዕኡ እንታይ ክትገብሮ ኣለካ ማለት እዩ? ከተኽብሮ ኣለካ። የሱስ ክሳዕ ዘይከበረ መንፈስ ቅዱስ እንታይ ዝገብረልካ መፂኡ? ንየሱስ እዩ ዝገልፀልካ። ካልእ ኣይኮነን ዝነግረካ። ንመን እዩ ዝገልፀልካ? ንየሱስ እዩ ዝገልፀልካ። ትንቢት ተኾነ ንየሱስ እዩ ዝገልፀልካ። ኩሉ ነገራት ካብ የሱስ እንዳወሰደ እዩ። ስለዚ ንየሱስ ከተኽብሮ ኣለካ። የሱስ ኣባኻ ምስ ከበረ፣ ኣባኻ ምስ ነገሰ፣ ኣባኻ ምስ መለኸ፣ ኣባኻ ዓብዩ ምስ ተራእየ፣ ምስ ገነነ፣ መንፈስ ቅዱስ ከ እንታይ ይገብር? ነቲ ኣኽቢርካዮ ዘለኻ ጎይታ የሱስ ክርስቶስ ንዕኡ ገልፀልካ። ነቲ ከተኽብሮ ልብኻ ዝሃብካዮ፣ ነቲ 24 ሰዓት ክብሪ ትህቦ ዘለኻ፣ ነቲ ንዕኡ ከተንግሶ ልዕል ከተብሎ ትምርከኸሉ ትወድቀሉ ዘለኻ፣ ስም እግዚኣብሔር ይባረኽ። ንዕኡ ይገልፀልካ። ክብሪ ንኣምላኽ ይኹን። That's why ኩሉ መዝሙራትና የሱስ የሱስ። ክብሪ ንኣምላኽ ይኹን። ኩሉ ቋንቋና የሱስ የሱስ። ክብሪ ንኣምላኽ ይኹን። እዚ መንፈስ ቅዱስ እንታይ ይገብር ሽዑ? ንየሱስ ይገልፀልካ። ምግላፅ ተረኺቡ ማለት የሱስ ተገሊፅልካ ማለት እዩ። ትንቢት መፂ ማለት የሱስ ተገሊፅልካ ማለት እዩ። ካልእ ኣይኮነን። ስለዚ ንየሱስ እንድሕር ደኣ ዘየኽብሮ ሃልዩ ሰብ፣ ድሕር ደይርድኦ ሃልዩ ሰብ፣ ምግላፃት ኣምላኽ ክረክብ ኣይክእልን እዩ። የሱስ ክሳዕ ዘይከበረ መንፈስ ቅዱስ እንታይ ክገብር እዩ ዝመፅእ? ንየሱስ ክገልፆ፣ ክኸፍተልካ፣ ከብርሃልካ። ንየሱስ ከብርሃልካን ክኸፍተልካን ክገልፀልካን እዩ ዝመፅእ። ስለዚ እሱ ከምኡ ስለ ዝኾነ የሱስ እንድሕር ደይ ከቢሩ መንፈስ ቅዱስ እንታይ ክገብር ክመጽእ? የሱስ ክርስቶስ ጎይታ እዩ። ድሮ ነቲ ክቢርካዮ ዘለኻ ጎይታ የሱስ ክርስቶስ ንዕኡ ክኸፍተልካ፣ ንዕኡ ከብርሃልካ፣ ንዕኡ ክገልጸልካ ግን መንፈስ ቅዱስ ይመጽእ። ስም እግዚኣብሔር ይባረኽ። ምግላጻ ትመጽእ ሽዑ ኣባኻ፣ ትንቢት ትመጽእ ሽዑ ኣባኻ፣ ብዙሕ ነገራት፣ ስራሕ ኣምላኽ፣ ኣምላኻዊ ዝኾነ ነገር ኣባኻ ግለጽ። መን እዩ እዚ ዝኽፈተልካ ዘሎ? ጎይታ የሱስ። እስኪ በሉ እንደገና፣ ጎይታ የሱስ። ጎይታ የሱስ ይኽፈተልካ ኣሎ ማለት እዩ። ጎይታ የሱስ በቃ ኣይብጻሕን እዩ ንሱ። እሱ ይብጻሕን እዩ። ስለዚ እሱ ክፈተልካ ኣሎ። ሎሚ ክፈተልካ፣ ጽባሕ ክፈተልካ፣ ኣብ ጸጽባሕ ሓድሽ እሙን ምዃንካ ዓብዩ ከም ተባህለ ሓድሽ ሓድሽ እዩ ፍልጠቱ። እዚ ማለት የሱስ ሓድሽ ሓድሽ እዩ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ኣይብጻሕን እዩ። ኣዝዩ ዓቢ ዝኾነ ጎይታ እዩ። ክብሪ ንኣምላኽ ይኹን። ከምቲ ብቐዳማይ ዝበልናዮ ኩሎም ነቢያት ነቢ እንታይ እዩ ድብል? ካብ ባዕሉ ድዩ ኣነ ድዩ ድብል ኣይኮነን። ካብ እግዚኣብሔር ተቐቢሉ መልእኽቲ እንታይ ዝብለካ ይብል ኣሎ እንዳበለ ዝነግረካ። የሱስ ክርስቶስ ነቢ እዩ። ከምቲ ብቐዳማይ ድራናዮ ጽቡቕ ጌርና፣ ሕቶ ዘይብሉ ነቢ ባዕሉ እውን ንጎይታ የሱስ ክርስቶስ ንህይወቱ ክጽዋዕ ከሎ እንታይ ኢሉ? ነብስ ኣብ ዓዱ ኣይከብርን ኢሉ። ሜነስ ንገዛእ ርእሱ ባዕሉ ጸዊዕዋ ነቢ ኢሉ። ብዛዕባ ገዛእ ርእሱ ክዛረብ ከሎ እዩ። ስለዚ እንታይ ኢሉ? ነቢ ኣብ ዓዱ ኣይከብርን ኢልዎ። ማለት ብዛዕባ ገዛእ ርእሱ እዩ ዝዛረብ ዘሎ። የሱስ ክርስቶስ ጎይታ እዩ። እዚ ነቢ እዩ። እዚ ነቢ እዚ ግን ፍልይ ዝበለ ነቢ እዩ። የሱስ ክርስቶስ ጎይታ እዩ። እዚ ነቢ እዚ ፍሉይ ነቢ እዩ። ከምቶም ዝሓለፉ ነቢያት ኣይኮነን። እንድሕር ዳ ነቢ ኢሎምኹም ክካትዑኹም ገለ መጺኦም የሱስ ክርስቶስ ነቢ ገለ ኢሎምኹም ኣይትሸገሩ። ብነቢ ኣረድዎ። ናይ ነቢ ምዃኑ እውን ጽቡቕ ገይሮም ምርዳእ ስለ ዘይረኸቡ እዮም። ብነቢ ምዃኑ ጽቡቕ ዝኾነ ምርዳእ እንተ ደኣ ረኺቦም ኣምላኽን ጎይታን ምዃኑ ንሱ እቲ ህያው ዘለዓለማዊ ክብሪ ክወስድ ዝግብኦ ኣምላኽ ምዃኑ ክርድኦም ይኽእል እዩ። ብነቢነቱ ግን እሳ እውን ጫፍ እዮም ሒዞማ። ጽቡቕ ገይሮም ብነቢነቱ ምርዳእ ስለ ዘይብሎም እዮም። ነቢ እንተኢሎምኹም ኣይትሸገሩ። መጽሓፍ ቅዱስ ነቢ ኢልዎ ስለ ዘሎ፣ እወ፣ ደሓን ናብ ካልእ ኣይትሳገሩ። በታ ነቢ ምዃኑ ብኣ ጥራሕ ረድእዎ። የሱስ ክርስቶስ ጎይታ እዩ። በዚ ነቢ ምዃኑ ክንሪኦ ኢና። ኣብዚ ረእይዎ መጽሓፍ ቅዱስ ኩላ ከም ዝነግረና ኩላቶም ነቢያት እንታይ እንዳበሉ እዮም ዝዛረቡ ነይሮም? ይብል ኣሎ። እግዚኣብሔር ጎይታ ሰራዊት ይብል ኣሎ። ኩሎም እንዲህ ይላል እዮም ዝብሉ ነይሮም። ኩሎም ይብል ኣሎ እንዳበሉ እዮም ዝዛረቡ ነይሮም። እዚ ነቢ እዚ ግን ፍሉይ እዩ። እዚ ነቢ እዚ ፍሉይ እዩ ብሩኻት። እዚ ነቢ እዚ ግን ይብል ኣሎ ኣይኮነን ድብል። እዚ ነቢ እዚ እንታይ ዝብል መስለኩም? I am እዩ ዝብል። ተረዲእኩም ብሩኻት? እዚ ነቢ እዚ I am እዩ ዝብል። እንታይ ኢልዎ መስለኩም? ሓደ ግዜ መጽሓፍ ቅዱስ ኩሉ ረእይዎ ጽቡቅ ጌርኩም። ይብል ኣሎ ኢሉ ይፈልጥ እዩ። I am እዩ ዝብል። እዚ ነቢ እዚ ነቢ እዩ። እዚ ነቢ እዚ ግን I am እዩ ዝብል። ይብል ኣሎ ኣይኮነን ድብል። ኣነ እዩ ዝብል እዚ ነቢ እዚ። ሃሌሉያ። ስም እግዚኣብሔር ይባረኽ። ነቶም ቀዳሞት ኣይትቕተል ከም ተባህለሎም ሰሚዕኩም ኣለኹም። ኣነ ግና እብለኩም ኣለኹ። ስም እግዚኣብሔር ይባረኽ። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ። ብጻይካ ፍቶ፣ ጸላኢኻ ጽላእ ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ። ስም እግዚኣብሔር ይባረኽ። ነቶም ቀዳሞት ኣይትዘሙ ከም ተባህለሎም ሰሚዕኩም ኣለኹም። ኣነ ግና እብለኩም ኣለኹ። ይብል ኣሎ ድዩ ዝብል ዘሎ? I am እዩ ዝብል ዘሎ። ሃሌሉያ። ስም እግዚኣብሔር ይባረኽ። ነቶም ቀዳሞት ንሰበይቲ ዝፈትሓ ጽሕፈት መፍትሒ ኣይሃባ ተባህለ። ኣነ ግና እብለኩም ኣለኹ። ይብል ኣሎ ድዩ? ኣነ ግና እብለኩም ኣለኹ። ሕጂ እዚ ኣይርድእዎን እዩ። ብነቢነቱ ጽቡቕ ዝኾነ ምርዳእ ስለ ዘይብሎም እዮም ዝጸድፉ። ስለዚ መጽሓፍ ቅዱስና ግን ነቢ፣ እዚ ነቢ እዚ ግን ፍልይ ዝበለ ነቢ እዩ። እዚ ነቢ እዚ ይብል ኣሎ ኣይኮነን ዝብል፣ I am እዩ ዝብል። እዚ ነቢ እዚ ኣነ እዩ ዝብል። ኣነ ይብል፣ ምኽንያቱ ንሱ ባዕሉ እቲ ቃል ኣምላኽ እዩ መጺኡ። እሱ ባዕሉ እቲ ፍልጠት ኣምላኽ እዩ መጺኡ። ስለዚ ይብል ኣሎ ኣይኮነን ዝብል፣ ኣነ እቲ ይብል ኣሎ ዝበሃለሉ ዝነበረ ንሱ እዩ። ይብል ኣሎ ዝበሃለሉ ዝነበረ ንሱ እዩ። ስለዚ ንሱ ይብል ኣሎ ተይሉስ ናብ መን እዩ፣ ካብ መን እዩ ከምጽእ? ስለዚ ንሱ ባዕሉ ስለ ዝኾነ ይብል ኣሎ ምባል ኣየድልዮን። እንታይ ደኣ ንሱ ባዕሉ እዩ። ስለዚ I am ኢልዎ። ኣነ ግን ኣብለኩም ኣለኹ። ስም እግዚኣብሔር ይባረኽ። ኣነ ግን ኣብለኩም ኣለኹ። እዚ I am መን ይመስለኩም? ኣብ ዘጸኣት ከድና እንድሕር ርኢናዮ፣ I am ዝበለ፣ ኣብ እንግሊሽ I am ዝብሎ፣ እቲ ትግርኛ ናኻ እንታይ እዩ? እቲ ዘለኹ እየ ዘለኹ ኣምላኽ ኣብርሃም፣ ይስሐቅ፣ ያዕቆብ ልኢኽኒ በሎም ኢልዎ ንሙሴ። ሕጂ ኣብቲ ናይ እንግሊሽ እንታይ ዝብሎ? I am እዩ ዝብሎ። እዚ ማለት እንታይ ማለት እዩ? ኣነ፣ ኣነ እየ። የሱስ ክርስቶስ ጎይታ እዩ። ኣነ፣ ኣነ እየ ዝብል ከዓ ዘለዓለማዊ ዝኾነ ኣምላኽ ጥራሕ እዩ። ኣምላኽ ኣቦታትኩም፣ ኣምላኽ ኣቦታትኩም ኣብርሃም፣ ይስሐቅ፣ ያዕቆብ ልኢኽኒ በሎም ኢልዎ። መን? እቲ ዘለኹ እየ ዘለኹ። እቲ ዘለኹ እየ ዘለኹ። I am who I am። ኣይተረዳእኩምን መስለኒ። ኣለኹም ዶ ብሩኻት? ልዕል ኢልና እንድሕር እቲ ጥቕሲ ርኢናዮ፣ እቲ ዘጸኣት ክውስኸኩም፣ እ? ኣይተረዳእኩምን መስለኒ። የሱስ ጎይታ እዩ። ኣብቲ ዘጸኣት እንታይ ኢሉ መስለኩም? ንሙሴ መጀመርያ ክራኸቦ ከሎ እንታይ ኢልዎ? መን ልኢኽኒ ክብሎም ምስ በሎ ከምዚ ኢልዎ፣ ነቦታትካ ከምቲ ኩሉ ዝኽእል ተገሊጸሎም ኢልዎ። ማለት ከም ኤልሻዳይ ተገሊጸሎም ኢልዎ። ከም እንታይ? ከም ኤልሻዳይ፣ ከምቲ ኩሉ ዝኽእል። ንዓኻ ግና ብኸመይ ይግለጸልካ ኣለኹ ኢልዎ። ብስመይ፣ ኣብቲ ናይ ትግርኛና እንታይ ይብሎ? ብስመይ እግዚኣብሔር ይግለጸልካ ኣለኹ ኢልዎ። ኣብቲ ቀንዲ ትርጉሙ ግን እንታይ ዝብል መስለኩም? ብስመይ ጂሆቫ ይግለጸልካ ኣለኹ ኢልዎ። ስም እግዚኣብሔር ይባረክ። ብስመይ እንታይ? ጂሆቫ። ወይ ድማ ኣብ ገሊኡ ሓሳብካ እንታይ ይብሎ? ያህወ ይብሎ። የሱስ ክርስቶስ ጎይታ እዩ። እቲ ያህወ ዝበሃል ወይ ድማ ጂሆቫ ዝበሃል ንሱ እዩ፣ እቲ ዘለዓለማዊ ዝኾነ ኣምላኽ። ስም እግዚኣብሔር ይባረክ። ሕጂ ኣይርድእዎን እዮም፣ ጽቡቅ ገይሮም ስለ ዘይተረድእዎ እምበረይ ንሱ እዩ እቲ ጂሆቫ ዝበሃል። ንጂሆቫ የምልኹ ግን ነቲ ጂሆቫ ስሒቶሞ። ጂሆቫ ግን I am ንሱ እዩ። እቲ I am ከዓ እቲ ኣነ ዝበለ ጎይታ የሱስ ክርስቶስ እዩ። ስም እግዚኣብሔር ይባረክ። ክብሪ ንኣምላኽ ይኹን። ሻወደኑ ጎይታ። የሱስ ክርስቶስ ጎይታ እዩ። ሕዚ ንሱ እዩ እቲ ኣነ፣ I am ንሱ እዩ እቲ ጀሆቫ፣ እቲ I am ከዓ ኣነ ይብላ። ነቢይ እኮ፣ ነቢይ እዩ። ነቢ ምዃኑ እንድሕር ተረዲእዎ ሰብ ጸገም የለን፣ ተሓጎሱ። ነቢ ምዃኑ እንድሕር ዳ ተረዲእልኩም፣ ነቢ ምዃኑ ጥራሕ እንኳዕ ተረዳእልኩም እምበር፣ ብድሕሪኡ ሽዑ እዚ ነቢ እዚ ይብል ኣሎ ኢሉ ዶ ይፈልጥ በሎ። ኣበየናይ ጥቕሲ ኣሎ? እዚ ነቢ እዚ ፍሉይ እዩ። I am እዩ ዝብል። I am ከዓ መን ይመስለኩም? ኣብ ኢሳያስ ወላ ጥቕሲ ኣሎ፣ ግዜ ከይንወስድ ከይንሪኦ። እንታይ ዝበሃል ኣብ ኢሳያስ ኣሎ፣ ኣብ 42 ከባቢ ትሪእዎ ትኽእሉ ኢኹም፣ ምዕራፍ 42። ኣብኡ ኣሎ ከዓ እንታይ ኢልዎ? ኣነ፣ ኣነ ኢልዎ። ኣነ፣ ኣነ። ክብሪ ንኣምላኽ ይኹን። ኣነ፣ ኣነ እየ ዝብል ዘለዓለማዊ ዝኾነ ኣምላኽ ጥራሕ እዩ። የሱስ ከዓ እንታይ ኢሉ? I am። ክብሪ ንኣምላኽ ይኹን። I am፣ ኣነ ግን እብል ኣለኹ። የሱስ ክርስቶስ ጎይታ እዩ። ኣነ እብል ኣለኹ ዝብል ወላ ሓደ የለን። ኩሉ መምህር ቃል ኣምላኽ ከም ዝብሎ እዩ ዝብል። ኩሉ ነቢ እግዚኣብሔር ይብል ኣሎ እዩ ዝብል። የሱስ ክርስቶስ ጎይታ እዩ። ኩሉ ይብል ኣሎ ጥራሕ፣ ካብኡ እዩ ምንጩ። እቲ ዓይኒ ማይ ምንጪ ኩሉ ንሱ ባዕሉ ስለ ዝመጸ ግን ይብል ኣሎ ምባል ኣየድልዮን። ንሱ ባዕሉ እንታይ ኢሉ? I am። ክብሪ ንኣምላኽ ይኹን። ይብል ኣለኹ እንዳበለ ይዛረብ ነይሩ። ምኽንያቱ ንሱ እቲ ዘለዓለማዊ ዝኾነ ኣምላኽ ስለ ዝኾነ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣብ ኢሳያስ ክንሪኣ ዶ እታ ጥቕሲ? ኣንብብ ጥራሕ ኣቢልና ዋላ ክንሓልፍ። ኣሜን። ምዕራፍ 43፣ 25። ኣነ፣ ኣነ ስለ ርእሰይ ኢለ ገበንካ ዝድምስስ፣ መሊሰ ኸኣ ሓጢኣትካ ኣይዝክርን። ኣዘክረኒ እሞ ንሓድሕድና ንማጎት፣ ክትረትዕ ከኣ ባዕልኻ ተማጎት። እቲ ቀዳማይ ኣቦኻ ሓጢኣት ገበረ እንዳበለ ይቕጽል። ኣብዚ ሰዓት እዚ እንታይ ኢሉ? 25፣ ጥቕሲ 25፣ 43 ምዕራፍ ማለት እዩ። ኣነ፣ ኣነ ስለ ርእሰይ ኢለ ገበን፣ ኣነ፣ ኣነ እየ። ስመይ እዚኣ ኣነ፣ ኣነ እየ ኢልዎ። ክብሪ ንኣምላኽ ይኹን። ኣነ፣ ኣነ እየ ዝስሙ ኣምላኽ ጥራሕ እዩ። ስም እግዚኣብሔር ይባረኽ። ኣምላኽ ጥራሕ እዩ ኣነ፣ ኣነ ዝስሙ። የሱስ ከኣ እንታይ ኢሉ? ኣነ ግን እብል ኣለኹ። ይብል ኣሎ ኣይኮነን። ኣነ ግን እብል ኣለኹ። ስም እግዚኣብሔር ይባረኽ። ስለዚ እቲ ኣነ እዩ የሱስ ክርስቶስ። እቲ ኣነ ከኣ መን እዩ? እቲ ጂሆቫ እዩ ንሱ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብዚ ናይ ሎማዓንቲ ሓሳብ ክንሓልፍ፣ እዚ ንመዘኻኸሪ ፕላስ ድማ ገለ ሓሳብ ብቐዳይ ዝረሳዕክወን ክብል ስለ ዝደለኹ እየ። ሎማዓንቲ ቀጺልና ንመሃሮ እንታይ ኢና? ካልኣይ ነጥቢ ንሪኦ፣ የሱስ ክርስቶስ ነቢ ምዃኑ በዚ ርኢና ያልና፣ ነቢ ካብ ነቢ እውን ዝዓቢ። ፕላስ ድማ የሱስ ከም ሊቀ ካህን ሎሚ ክንርኢ ኢና። የሱስ ከም ሊቀ ካህን፣ የሱስ ከም ነቢ ርኢናዮ፣ የሱስ ከዓ ከም ሊቀ ካህን ሎማዓንቲ ክንርኢ ኢና። ኦኬ፣ እብራውያን 7:11፣ ኩለን ዳርጋ ጥቕስታትና እንሪኤን ካብ እብራውያን እየን፣ ሶሪ። ካብ እብራውያን እየን። እብራውያን ምዕራፍ 7 ጥቕሲ 11። ዕብራውያን 7 ጥቕሲ 11። እምበኣርከ ብቤተ ክህነት ሌዋውያን ፍጻሜ እንተ ዝኸውንሲ፣ እቲ ህዝቢ ብእኡ ሕጊ ተሓጊጉሉ ነበረ ነይሩ እዩ እሞ፣ ከም መዓርግ ኣሮን ዘይኮነስ ካልእ ካህን ከም መዓርግ መልከ ጻድቕ ዝኾነ ክትንስእ ደኣ ንምንታይ መድለየ እንዳበለ ይዛረብ። ኣብዚ ሎማዓንቲ ንመሃሮ እዚ ሓሳብ እዚ ቀጺልና ምስዚ ክንመሃሮ ዝቐነና ንሪኦ፣ የሱስ ክርስቶስ ከም ሊቀ ካህን ምዃኑ እዩ። የሱስ ክርስቶስ ሊቀ ካህን ጥራሕ ኣይኮነን፣ ካብኡ እውን ይዓቢ፣ ግን ምእንታና ሊቀ ካህን እውን ከም ዝኾነልና፣ ከምቲ ነቢይ ከም ዝኾነልና፣ ከምኡ ኸዓ ሊቀ ካህን እውን ከም ዝኾነልና ክንርኢ ኢና። ኩሉ እቲ ሓሳቡ ብሸነኻቱ ክንርኢ ኢና። የሱስ ከም ሊቀ ካህን ከም ዝኾነልና። ሊቀ ካህን ኣብ ብሉይ ኪዳን ብዙሕ ስራሕ ነይርዎ። ገለ ካብቲ ስርሑ ይዓርቕ፣ ማለት ኣብ መንጎ ህዝብን ኣብ መንጎ ኣምላኽን ኮይኑ ነቲ ህዝቢ ናብ ኣምላኽ ክቐርብ ሞጎስ ይኾኖ ነይሩ። ነቲ ህዝቢ፣ ሓጢኣት እቲ ህዝብን ኩሉ ጾርን ሒዙ ኸዓ ናብ ኣምላኽ ይቐርብ እሞ ኣብ ቅድሚ ኣምላኽ ተናዚዙ ክገብሮ ዝግብኦ ዝነበረ መስዋእትታት ኩሉ እንዳሰውአ ንኣምላኽ ኣኽቢሩ ኸዓኒ መልሲ ካብ ኣምላኽ፣ ፍታሕ ወይ ድማ ምሕረት ካብ ኣምላኽ ሒዙ ኸዓ ይወፅእ ነይሩ። ነገር ግን መፅሓፍ ቅዱስና ብዛዕባ እዚ ኦልድ ቴስታመንት ወይ ድማ ብሉይ ኪዳን እንብሎ ክዛረብ ከሎ እንታይ ኢሉ? እምበኣርከ ብቤተ ክህነት ሌዋውያን ፍጻሜ እንተዝኸውንሲ፣ ፍጻሜ እንተዝኸውን ኢሉ ዘሎ። ስለዚ ፍጻሜ ኣይኮነን ማለት እዩ። ፍጻሜ ኣይኮነን። እቲ ህዝቢ ብኡ ሕጊ ተሓጊጉሉ ነይሩ እዩ እሞ፣ ከም መዓርግ ኣሮን ዘይበሃል ካልእ ካህን ከም መዓርግ መልከ ጻድቕ ዝኾነ ክትንስእ ደኣ ንምንታይ መድለየ ነይሩ? ስለዚ ፍጻሜ ኣብኡ ስለ ዘይተረኽበ፣ ፍጻሜ ኣብኡ ስለ ዘይተረኽበ ካልእ ካህን ክትንስእ ኣድልዩ። ኣብ ቤተ ክህነት ናይ ሌዋውያን ኣብቲ ናይ ብሉይ ኪዳን ዝነበረ ምሕረት ይወርድ ነይሩ፣ ብዙሕ ስራሕ ኣምላኽ ይስራሕ ነይሩ። ነገር ግን ፍጻሜ ኣይተረኽበሉን። ፍጻሜ ኣይተረኽበሉን። ፍጹማት ክገብሮም ኣይክእልን ነይሩ። ሙሉእ ብሙሉእ ብቑዓት ክገብሮም ኣይክእልን ነይሩ። ስለዚ ፍጻሜ ስለ ዘይተረኽበ ብኣቶም ፍጻሜ ክርከበሉ ዝከኣል ካልእ መገዲ፣ ብቕዓት ክርከበሉ ዝከኣል ካልእ መገዲ ተደልዩ። ካልእ ካህን ካብዞም ካብ ናይ ዓሌት ሌዋውያን ዝኾነ ካህን ዝሕረየሉ ዝነበረ፣ ካብ ቤት ክህነት ዝተፈለየ ካልእ ካህን፣ ካብኦም ዝሓይሽ ካህን ኣድልዩ። ምኽንያቱ ፍጻሜ ኣይተረኽበን። ፍጻሜ ካልእ ተደልዩ፣ ፍጻሜ ክርከብ። ስም እግዚኣብሔር ይባረኽ። እዚ ብኣኣቶም ፍጻሜ ኣይተረኽበን። ካብ እሱ ክጅምር ከሎ ካብ ምንታይ ኢልዎ? ከም መዓርግ ኣሮን ዝበለ ኢልዎ። ስለዚ ካብ ኣሮን ጀሚሩ ዝመጸ ዝነበረ ኩሉ ኣሮን እሱ ፍጻሜ ኣይተረኽቦን። ነገር ግን ካልእ ካብ ምንታይ ዝበለ? ካብ መዓርጉ ከም መልከ ጻድቕ ዝበለ ኣድልዩ ክትንስእ። የሱስ ክርስቶስ ጎይታ እዩ። መዓርግ መልከ ጻድቕ ዘለዎ ካልእ ካህን ግን ክትንስእ ኣድልዩ። ባይዘወይ መጽሓፍ ቅዱስና ብዙሕ ግዜ ካህን ኢሉ ይጽውዖ ንየሱስ፣ ሊቀ ካህን እውን ኢሉ ይጽውዖ። ንምንታይ ካህን ይብሎ፣ ሊቀ ካህን ይብሎ? ሊቀ ካህን ካብ ካህናት ስለ ዝሕረ እዩ። መጀመርያ ሊቀ ካህን ንክኸውን ሰብ ካህን ክኸውን ኣለዎ። ካህን እንተዘይኮይኑ ሊቀ ካህን ኣይከውን እዩ። ሊቀ ካህን ካብ ካህናት እዩ ዝሕረ። ዛትስ ዋይ መጽሓፍ ቅዱስና መጀመርያ የሱስ ክርስቶስ እንታይ እዩ? ካህን እዩ። ድሓር ከዓ ሊቀ ካህን እዩ። ከምቲ ሕጊ፣ ከምቲ ስርዓት ክኸውን ዘለዎ፣ በቲ ሕጊ፣ በቲ ስርዓት፣ እቲ ብሉይ ኪዳን ሕማቕ ስለ ዝኾነ ኣይኮነን። ንሱ እቲ ሕጊ እንታይ ኢልዎ መጽሓፍ ቅዱስና? ፍጹም ኢልዎ። ክብሪ ንኣምላኽ ይኹን። ገለ ነገር ኣይተረኽቦን። ቅዱስ እዩ እቲ ሕጊ። ቅዱስ እዩ እቲ ሕጊ። ገለ ነገር የብሉን። ስለዚ የሱስ ክርስቶስ ከዓ ሕጊ ከፍርስ ዘይኮነስ ሕጊ እንታይ ክገብር? ክፍጽም እዩ ዝመጸ። ስለዚ ናይ ሕጊ ኣየፍርሶን። ልክዕ ከም ዘለዎ እንዳማልአ ግና እንታይ ኮይኑ? ዓብዪ ሊቀ ካህን ኮይኑልና። ስም እግዚኣብሔር ይባረኽ። ስለዚ ሊቀ ካህን ኮይኑልና ጎይታ የሱስ ክርስቶስ። ጎይታ የሱስ ክርስቶስ ሊቀ ካህንና እዩ። ስም እግዚኣብሔር ይባረኽ። ሃሌሉያ። ሊቀ ካህን ማለት እንድሕር ደኣ ተረዲእናዮ፣ ጎይታ የሱስ ክርስቶስ ሊቀ ካህንና እዩ ክንብል ከለና ብዙሕ ሓጎስ ክንሕጎስ ኢና፣ ብዙሕ ባህታ እውን ክስምዓና እዩ። ስም እግዚኣብሔር ይባረኽ። ምኽንያቱ ካብ ጎይታ የሱስ ክርስቶስ ዝዓቢ ወላ ሓደ ስለ ዘየለ። ሕጊ ጽላሎት እቲ ዝመጽእ ሰናይ ነገር ዘለዎ መልክዕ እቲ ቁም ነገር ዘይኮነስ፣ በቲ በብመዓልቱ ኩሉ ሳዕ ዝስዋዕ መስዋእቲ ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ ኢልና። ፍጹማት ክገብሮም ኣይከኣሎን እዩ። ፍጹማት ሙሉእ ብሙሉእ ፐርፌክት ክገብሮም፣ ቀዲሱ ክፈልዮም ኣይከኣለን። ይስውኡ ነይሮም፣ ሊቀ ካህን ነይሩ፣ ግን ወላ ምሕረት ክረኽቡ እንተገበሮም ነቲ ሓጢኣቶም ኸድኖም እንዳሃይ ነይሩ እምበረይ ሙሉእ ብሙሉእ ፍጹማት ክገብሮም ኣይከኣልን ነይሩ። ስለዚ ኣብ ቅድሚ ኣቦ ክንቀርብ እንተ ደኣ ኮይንና፣ ብቑዓት ክንከውን እንተ ደኣ ኮይንና፣ ፍጹማት ክንከውን ነይሩና። ስለዚ ፍጹማት ክንከውን ከ ኣይተኻእለናን። ወላ እቲ ሕጊ ተዋሂብና ዝነበረ ብኡ ኣማሊኡ ክኸይድ ዘለዎ ሰብ፣ እቲ ሊቀ ካህን ዝበሃል ንሱ ባዕሉ ሓጢኣት ዝጠብቆ ስለ ዝነበረ ፍጹማት ክገብረና ኣይክእልን እዩ። ድኻም ጠብቆ ስለ ዝነበረ፣ ድኻም ኢልዎ ኣሎ። ድኻም ጠብቆ ስለ ዝነበረ ፍጹማት ክገብረና ኣይከኣልን እዩ። ስለዚ ካልእ ኣድልዩ ከም መዓርግ መልከ ጻድቅ ዝበለ ዘለዎ ካልእ ካህን ሓድሽ ኣድልዩና። የሱስ ክርስቶስ ጎይታ እዩ። እንታይ ክገብረና ዝኽእል? ፍጹማት ክገብረና ዝኽእል። ስም እግዚኣብሔር ይባረኽ። ኣብ ቅድሚ ኣቦ ብቑዓት ክገብረና ዝኽእል ካልእ ኣድልዩና። ጎይታ የሱስ ክርስቶስ ከኣ ሊቀ ካህንና ኮይኑ። ስም እግዚኣብሔር ይባረኽ። ኣብ ዕብራውያን 5:4፣ 5:4፣ ያ፣ 5:4፣ ሶሪ። ከም ኣሮን ብኣምላኽ እተጸውዐ ደኣ እምበር፣ ነዚ ክብሪ እዚ ሓደ እኮ ባዕሉ ኣይወስዶን እዩ ይብለና። ሕጂ ከም ኣሮን ብኣምላኽ እተጸውዐ ደኣ እምበር፣ ነዚ ክብሪ እዚ ሓደ እኮ ባዕሉ ኣይወስዶን ኢልና፣ ክወስዶ ዝኽእል የለን። ሕጂ እዚ ኣሮን ብመን እዩ ተሓርዩ? ብኣምላኽ እዩ ተሓርዩ። ኣምላኽ ባዕሉ እንታይ ገይርዎ? ፒክ ገይርዎ፣ ሓርይዎ። ስለዚ ሊቀ ካህን ክትከውን እንተ ደኣ ኾንካ ኣምላኽ እዩ ዝሓርየካ። ስለዚ የሱስ ክርስቶስ ከኣኒ እንታይ ክኸውን ኣድልይዎ? 4ን 5ን እየ ከንብበን፣ 4 ጥራሕ ከንብብ ጸኒሐ መስለኒ። ከምኡ እውን እቲ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝበሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህን ምእንቲ ክኸውን ኢሉ ርእሱ ኣየኽበረን ኢልና። ባዕሉሲ ኣነስ ከምዚ እንደ ገለ ኢሉስ ኣይተስአን። ብመን ደኣ ልክዕ እንታይ ዝብለና ዘሎ እዚ ከርእየና ከሎ፣ ብዙሓት ነዚ ከምዚታት ብሰኣን ምርድኦም ጽቡቅ ገይሮም እዮም በዚ ከምዚታት ዝሃጹ ዘለዉ። ርእሱ ኣየኽበረን እንዲ ድብል ዘሎ፣ ኣምላኽ እንዲ ሓርይዎ ገለ። እወ ኣምላኽ ሓርይዎ። እንታይ? ንሱ ሕጊ ከፍርስ ዘይኮነሲ ሕጊ ክፍጽም እዩ መጺኡ። ስለዚ እቲ ሕጊ ኸኣ ብኣምላኽ ክሕረ ነይርዎ። ንሱ ኸኣ ከም ወዲ ሰብ እዩ ኮይኑ። ስለዚ ብኣምላኽ ክሕረ ነይርዎ። ከም እንታይ? ሕጊ ክፍጽም ደኣ እምበር ሕጊ ከፍርስ ስለ ዘይመጸ። እቲ ሕጊ ኸኣ እንታይ እዩ ዝብል? ባዕልኻ ዘይኮንካ ርእስኻ ተኽብር፣ ኣምላኽ እዩ ባዕሉ ዝሓርየካ። ከምቲ ኣሮን ብኣምላኽ ዝተሓርየ ባዕሉ ርእሱ ዘየኽበረ፣ የሱስ ከኣ ባዕሉ ርእሱ ኣየኽበረን። እንታይ ደኣ? ብኣምላኽ ተሓርዩ። እዚ ማለት እንታይ ማለት ይመስለኩም? ሕጊ ከም ዘለዎ እዩ ፈጺሙ። ሕጊ ከፍርስ ዘይኮነ ጎይታ የሱስ ክርስቶስ ተገሊጹ፣ ሕጊ ክፍጽም እዩ ተገሊጹ። ኣምላኽ እንዲ ሓርይዎ፣ ኣምላኽ እንዲ ጸዊዕዎ፣ ኣምላኽ እንዲ ከምዚ፣ እወ፣ ሕጊ ክፍጽም እምበር ሕጊ ከፍርስ ኣይኮነን የሱስ ተገሊጹ። ስለዚ ሕጊ ክፍጽም ስለ ዝነበሮ፣ እቲ ሕጊ ኸኣ እንታይ እዩ ዝብል? ኣምላኽ ዝሓረዮ ተዘይኮይኑ፣ ባዕሉ ርእሱ ዘኽብር ሊቀ ካህን ኣይከውንን እዩ። ስለዚ ባዕሉ ርእሱ ኣየኽበረን ጎይታ የሱስ። እዚ ማለት እንታይ ማለት እዩ? ሕጊ ፈጺሙ እዩ ኣኽቢርና እዩ ዝብለና ዘሎ። የሱስ ክርስቶስ ጎይታ እዩ። ባዕሉ ብገለመለ ሓጺር ኣቋራጭ መገዲ ተጠቂሙ ዘይኮነስ፣ ሕጊ ከም ዘሎ ብምፍጻም እዩ ብኣምላኽ ተሓርዩ ዝብለና ዘሎ። ሰብ ኮይኑ የሱስ ክርስቶስ ኣብ ክንዳና ኣብ ዝመጸሉ ህሞት የሱስ ክርስቶስ ጎይታ እዩ። ኣብ 4:14 እውን ኣብ ውብቲ ዕብራውያን 4:14፣ 14ን 15 ብሓንሳብ እየን ዘለዋ፣ ክንብበን እየ። ደጊም ብዘይ ሓጢኣትሲ ብኹሉ ከምዚ ከማና ተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህን የብልናን። እሞ ብሰማያት ዝሓለፈ ዓቢ ሊቀ ካህን የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዙፋን ጸጋ ንቕረብ። የሱስ ክርስቶስ ጎይታ እዩ። ንረድኤት ዝኸውን ጸጋ ምእንቲ ክንረክብ፣ ስለዚ ምሕረት ምእንቲ ክንረክብ እንዳበለ ይዛረብ። ኣብዚ ሰዓት እዚ እንታይ ዝብል ዘሎ? ጎይታ የሱስ ክርስቶስ፣ እዚ ጎይታ የሱስ ክርስቶስ ብሰማያት ዝሓለፈ ዓብዪ እንታይ ኢልና? ሊቀ ካህን ኢልና። እንታይ ዝገበረ? ብሰማያት ዝሓለፈ ዓቢ ሊቀ ካህን። እዚ ሊቀ ካህን እዚ፣ ስም እግዚኣብሔር ይባረኽ። ኣብ ጥቕሲ 5 ከነንብባ ኢና ጸኒሕና። እዚ ካህን እዚ ክድንግጸልና ዝኽእል እዩ። ንምንታይ እዩ ክድንግጸልና ዝኽእል መስለኩም? ምስ ጥቕሲ 5 ብሓንሳብ ገይረ ክገልጸን ከነንብባ፣ ንሳ ከኣ ምስ ኣልጊብና። ካብ ጥቕሲ 1፣ ምዕራፍ 5 ጥቕሲ 1፣ ሶሪ። ካብ ማእከል ሰብ እተወስደ ሊቀ ካህን ዘበለስ፣ መባእን ሕሩድን ስለ ሓጢኣት ምእንቲ ክስውእ፣ ብናይ ኣምላኽ ነገር ስለ ሰብ እዩ ዝሽየም። ንርእሱ ኸኣ ድኻም ስለ ዝጠበቖ፣ ነቶም ደናቑርቲ እተጋገዩ ክድንግጸሎም ዝኽእል እዩ። ስለዚ ድማ ከምቲ ምእንቲ ህዝቢ፣ ከምኡ እውን ምእንቲ ርእሱ ስለ ሓጢኣት ክስውእ ተገብኦ እንዳበለ ይዛረብ። እዚ ብዛዕባ የሱስ ክርስቶስ ኣይኮነትን እዚኣ ዘላ፣ ብዛዕባ እቶም ኣብ ብሉይ ኪዳን ዝነበሩ እዩ ዝዛረብ ዘሎ። ድኻም ስለ ዝጠበቖ ኢልና፣ ናይቲ ሊቀ ካህን ዝበሃል። እቲ ሊቀ ካህን ዝበሃል ድኻም ስለ ዝጠበቖ፣ ስለ ርእሱ ክስውእ ኣድልይዎ። ክድንግጽ ከሎ ስለምንታይ እዩ ዝድንግጽ መስለኩም? ንሱ ባዕሉ ድኻም ይፈልጦ እዩ፣ ደኺሙ ኣብ ብዙሕ ነገራት ተሸኺሉ ስለ ዘሎ፣ ደኺሙ ከሎ እዩ፣ በቃ ኣምላኽ ስለ ዝሓረዮ፣ ስለ ርእሱን ስለ ካልኦትን ኣብ ቅድሚ ኣምላኽ ዝቐርብ። እዚ ሊቀ ካህን ናህና ናይ ሓድሽ ኪዳን ሊቀ ካህን ግን ፍልይ ዝበለ እዩ። ስም እግዚኣብሔር ይባረኽ። ድኻም ዝጠበቖ ኣይኮነን። ደጊም ብዘይ ሓይጣት ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህን የብልና። ብድኻምና ክድንግጸልና ዝኽእል እዩ። እዚ ሊቀ ካህን እዚ ግን ስለ ድኻም ስለ ዝጠበቖ፣ ከምቶም ናይ ብሉይ ኪዳን ዝነበሩ ከምኣቶም ዘይኮነሲ፣ እዚ ብኹሉ ፍጹም ዝኾነ እዩ። ድኻም ዝጠበቖ ኣይኮነን። እንታይ ዝኾነ? ቅዱስ ዝኾነ፣ ደጊም ብዘይ ሓይጣት፣ ብዘይ ሓይጣት፣ ብኹሉ ግን ከምዚ ኸማና እንታይ ኮይኑ እዩ? ተፈቲኑ። ብኹሉ ተፈቲኑ እዩ። ዘይተፈተነሉ ምኽንያት ሸነኻት የብሉን። ከም ሰብ እዩ ኣብዚ ምድሪ እዚ ዝነብር ነይሩ። ከም ሰብ ስጋ ለቢሱ ከምዚ ኸማይን ከማኻትኩምን እዩ ኣብዚ ምድሪ እዚ ዝኣትውን ዝወፅእ ነይሩ። ይደክም ነይሩ። ኩሉ ንፋስ ይጸልዎ ነይሩ፣ ኩነታት ይጸልዎ ነይሩ፣ ኩሉ ነገራት። ነገር ግን ንኹሉ እንዳሰንጠቐ ግን ይኸይድ ነይሩ። እደክም ነይሩ፣ እበልዕ ነይሩ፣ ሰቲ ነይሩ፣ ይጠሚ ነይሩ፣ ይጸምእ ነይሩ። ከምዚ ኸማና ብኹሉ ነገር። ነገር ግን ብኹሉ ተፈቲኑ፣ ብሓንቲ ግን ክሰዓር ኣይተኻእለን። ብኹሉ ስዒሩ ግን ዊን ኮይኑ ወፂኡ። የሱስ ክርስቶስ ጎይታ እዩ። ዕዉት ኮይኑ ወፂኡ። ሕዚ ንዓና እንታይ ኢልና? ኣጆኹም፣ ኣነ ንዓለም ስዒረ እየ፣ ንስኻትኩም ከዓ ኣጆኹም ኢልና። የሱስ ክርስቶስ ጎይታ እዩ። ንምንታይ? ንሱ ንዓለም ስለ ዝሰዓራ፣ ንሱ ብኹሉ ዕዉት ኮይኑ ስለ ዝወፀ፣ ንሱ ብኹሉ ርእሲ ኮይኑ ስለ ዝወፀ። ስለዚ ኣነ ንዓለም ስዒረ እየ እሞ ኣጆኹም ንስኻትኩም ከዓ ኢልና። የሱስ ክርስቶስ ጎይታ እዩ። ብኹሉ ዓወት ክመርሓና ዝኽእል ኣምላኽ ስለ ዝኾነ ንሱ። ሃሌሉያ። ስለዚ ኣብዚ መጽሓፍ ቅዱስ ክነግረና ከሎ፣ እቲኣቶም ክድንግጹ ከለዉ ድኻም ስለ ዝጠበቖም፣ ስለ ርእሶምን ስለ እቲ ህዝብን እዮም። እዚ ናህና ሊቀ ካህን ናይ ሓድሽ ኪዳን ግና ድኻም ስለ ዝጠበቖ ኣይኮነን። ብኹሉ ተፈቲኑ እዩ፣ ብኹሉ ዕዉት ኮይኑ እዩ። ስለዚ ይፈልጦ እዩ ኩሉ እንታይ ማለት ድኻም ምዃኑ፣ ብኹሉ ፈተናታት እንታይ ማለት ምዃኑ ይርድኦ እዩ። የሱስ ክርስቶስ ጎይታ እዩ። ኣብ 10 ኣብቲ ሓሳብ እውን ከምኡ ኢልና ኣሎ። በዛ ሓሳብ እዚ ኣልጊቡ ክዛረብ ከሎ ምዕራፍ 10 ጥቕሲ 21። ኦኬ፣ እዚኣ ኣይኮነትን። ኦኬ፣ ደሓን እዚኣ ጌርና ክንገልጽ ኢና። ሓንቲ ደሓን ድሓር ከነንብባ ኢና። ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና እንዳበለ ይዛረብ። ኣብ ቤት ኣምላኽ እውን እንታይ ካብ ዝህልወና? ዓብዪ ሊቀ ካህን ካብ ዝህልወና። እዚኣ ኣይኮንኩን ደልያ ዘለኹ፣ ግን 2:17፣ 2:17 ከንብባ፣ ሶሪ። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋጽን እሙን ሊቀ ካህን ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሰቂዩ እሞ ነቶም ዝፍተኑ ክረድኦም ይከኣሎ እዩ ይብለና። ብኸመይ? ብኹሉ ስለ ዝተፈተነ። ጎይታ የሱስ ክርስቶስ ብኹሉ ተፈቲኑ እዩ። ግን ብኹሉ ዊን ኮይኑ፣ ዕዉት ኮይኑ፣ ሰዓሪ ኮይኑ ወፂኡ። ዓለም ሓይጣት ወላ ሓንቲ ነገር ከጥቅዖ ኣይተኻለን። ግን ወላ ብኹሉ ሓይጣት ተፈቲኑ፣ ግን ብሓንቲ ኣይሓጥአን። ብኹሉ ንጹህ ፍጹም ኮይኑ ወፂኡ። የሱስ ክርስቶስ ጎይታ እዩ። ስለዚ ፍጹም ዝኾነ ሊቀ ካህን እዩ ዘለና። ድኻም ዝጠበቖ ሊቀ ካህን ዘይኮነስ ፍጹም ዝኾነ፣ ቅዱስ ዝኾነ፣ ንጹህ ዝኾነ፣ ንዓና ፍጹማት ክገብረና ዝከኣሎ ሊቀ ካህን እዩ ዘለና። ነቶም ብሉይ ኪዳን ዝነበሩ ፍጹማት ክገብሮም ኣይከኣልን ነይሩ። ይቕድሶም ነይሩ፣ ፈልዮም ነይሩ፣ ሓይጣቶም እንዳኸደነ ተኾነ ግን ፍጹማት ክገብሮም ኣይክእልን ነይሩ። መጽሓፍ ቅዱስ ፍጹማት ክገብሮም ኣይክእልን ነይሩ ኢልና። ነዚ ፍጹማት ክገብረና ዝከኣል እንተ ደኣ ሃልዩ ገለ ነገር ክድለ ናይ ግድን ኣድልዩ። ስለዚ ጎይታ የሱስ ክርስቶስ ንሱ ባዕሉ እቲ ህያው ዝኾነ ኣምላኽ ፍጹማት ክገብረና ባዕሉ መጺኡ። ስም እግዚኣብሔር ይባረኽ። እዚ ፍጹማት ክገብረና ንሱ ባዕሉ ርእሱ ብምውፋይ ድማ ብኸምዚ መልክዕ ከዓ ንዓና እንታይ ገይርና? ፍጹማት ገይርና። ስለዚ ብድኻምና ክድንግጸልና ዝኽእል እዩ። ንምንታይ እዩ እዚ ግን? ብኹሉ ተፈቲኑ ነገር ግን ዕዉት ኮይኑ ስለ ዝወፀ ደኣ እምበር ድኻም ስለ ዝጠበቖ ኣይኮነን። ንሱ ፍጹምን ንጹህን እዩ። ስም እግዚኣብሔር ይባረኽ። ኣብ 5:1 እውን፣ 5:1፣ ናብ ገለ ነጥብታት ክሓልፍ ድሕሪ እዛ ጥቕሲ እዚኣ ምንባበይ። ካብ ማእከል ሰብ እተወስደ ሊቀ ካህናት ዘበለስ መባእን ሕሩድን ስለ ሓጢኣት ምእንቲ ክስውዕ ብናይ ኣምላኽ ነገር ስለ ሰብ እዩ ዝሽየም። ንርእሱ ኸዓ ድኻም ስለ ዝጠበቖ ነቶም ደናቑርቲ፣ ኦኬ፣ እዛ ከንብባ ዝጸናሕኩ ሓሳብ እያ እዚኣ፣ ሶሪ፣ 4 ከንብብ። ኣርባዕተ እውን ኣንቢበያ፣ ከይኣንቢበየን ይኹለል ማለት እዩ። የሱስ ክርስቶስ ጎይታ እዩ። ከንብበን ዝሓሰብኩ። የሱስ ክርስቶስ ጎይታ እዩ። ስለዚ ኣብዚ ሰዓት እዚ መጽሓፍ ቅዱስ እንታይ ይብለና ኣሎ እንድሕር ኢልኩምኒ፣ ጎይታ የሱስ ክርስቶስ ዓብዪ ዝኾነ ሊቀ ካህን ከም ዘለና፣ እዚ ዓብዪ ዝኾነ ሊቀ ካህን ግን ብሰማያት ዝሓለፈ ዓቢ ሊቀ ካህን፣ እዚ ፍጹም ዝኾነ ቅዱስ ዝኾነ ከምቶም ዝሓለፉ ዝነበሩ ሊቀ ካህናት ኣይኮነን። ንሳቶም ፍጹማት ክገብሩ ኣይከኣሎምን እዩ። ንሳቶም ሓጢኣተኛታት እዮም። ንሳቶም ኣብ ትሕቲ መርገም እዮም። ንሳቶም እቲ ጽልዋ ሓጢኣት፣ እቲ ባህሪ ናይ ሓጢኣት ዘለዎም ስለ ዝኾኑ ፍጹማት ክገብሩና ኣይከኣሎምን እዩ። ድኻም ዝጠበቖም፣ ሓጢኣት ዝጠበቖም ስለ ዝኾኑ ፍጹማት ክገብሩና ኣይከኣሎምን እዩ። ስለዚ ፍጹማት ክገብሩና ስለ ዘይከኣሎም ካልእ ግን ኣድልዩ ፍጹማት ክገብረና ዝከኣል ከም መዓርግ ኣሮን ዘይኮነስ ከም መዓርግ ሊቀ ካህን ዝኾነ ጎይታ የሱስ ክርስቶስ ከዓ ዓብዪ ሊቀ ካህን ኮይኑ መጺኡ ከዓ ንዓና ፍጹማት ክገብረና ዝከኣል ኮይኑ የሱስ ክርስቶስ ጎይታ እዩ። እዚ ግን መን እዩ? ጎይታ የሱስ ክርስቶስ ብሰማያት ዝሓለፈ ዓብዪ ሊቀ ካህን። እዚ ኸ ኣበይ ዘለና መስለኩም? ኣብታ ሰማያዊት የሩሳሌም። እቲኣቶም ኣብ ምንታይ እዮም ዘገልግሉ ነይሮም? ከምታ ኣብ ዝረኣኻያ ጌርካ ስራሕ ኢልዎም ሓቀይ። ስለዚ ኮፒ ናይታ ሰማያዊት ናታ እዩ ኣብዚ ምድሪ እዚ ሰሪሑ ሙሴ። ናታ ክሰርሕ ከሎ ግን ኣብዚ ምድሪ እዚ ኣብዛ ኮፒ ኣብኣ እዮም ዘገልግሉ ነይሮም፣ ኣብኣ እዮም ዝኣትዉን ዝወፁን ነይሮም። ጎይታ የሱስ ክርስቶስ ግና ኣብታ ምስሊ ናይታ ሰማያዊት ኣብታ ኮፒ ኣይኮነን ኣትዩልና ዘሎ ክረኣየልና፣ ኣብኣ ኣይኮነን ዘገልግል ዘሎ፣ ኣብኣ ኣይኮነን ምእንታና ቆይሙ ዘሎ፣ ኣብኣ ኣይኮነን ዓብዪ ሊቀ ካህን ኮይኑልና ዘሎ። እዚ ብሰማያት ዝሓለፈ ኣብታ ሰማያዊት ኦሪጂናል ዝኾነት፣ ሃሌሉያ፣ ስም እግዚኣብሔር ይባረኽ። ብኢንዳይሬክት ዘይኮነስ ዳይሬክት ኣብኡ፣ ስም እግዚኣብሔር ይባረኽ፣ ኣብኡ ብምቕራብ እዩ ንዓና ፍጹማት ክገብረና ተኻኢሉ ዘሎ። እቲኣቶም ኣብ ኮፒ እዮም ዘገልግሉ ነይሮም። ስጋብ ሕጂ ገሊኦም ኣብ ኮፒ እዮም ዝነብሩ ዘለዉ። ኦሪጂናል መጺልና ክነሱ የሱስ ክርስቶስ ጎይታ እዩ። ስለዚ ኦሪጂናል መጺልና ኣሎ። ጎይታ የሱስ ክርስቶስ ኣብታ ቀንዲ ዝኾነት ቤተ መቕደስ ሰማያት የሩሳሌም ኣብኣ ኣትዩልና ኣሎ። ኣብኣ ኢኻ ዓብዪ ዝኾነ ሊቀ ካህን ኮይኑልና ዘሎ። ስለዚ ዓብዪ ዝኾነ ነገር ኣለና ንዓና ፍጹማት ክገብረና ዝከኣል ጎይታ የሱስ ክርስቶስ። ከም ሊቀ ካህን ክገብሮ ዝግብኦ ዝነበረ ጎይታ የሱስ ክርስቶስ ብዙሕ ነገራት ኣሎ። ሊቀ ካህን ወይ ድማ ከገልግሎ ዝግባእ ዝነበረ ጎይታ የሱስ ክርስቶስ ዘገልገሎ ከም ዘለዎ፣ ምክንያቱ ሕጊ ከፍርስ ዘይኮነ ጎይታ የሱስ ክርስቶስ መጺኡ፣ ሕጊ ክፍጽም እዩ መጺኡ። ስለዚ ሕጊ ከም ዘለዎ ብምፍጻም እዩ ንዓና እውን ፍጹማት ጌርና። ኣቋራጭ መገዲ ብምግባር ኣይኮነ ንዓና እንታይ ጌርና፣ ፍጹማት ጌርና፣ ከም ዘለዎ ብምፍጻም እዩ። ኩሉ ክጠቕሶ ኣይክእልን እየ፣ ምስቲ ግዜ ዘሎ ፕላስ እውን በብግዜኡ ስለ ንዛረቦ በብመልክዓቱ፣ ነገር ግን ከይተንከፍኩም እንተ ከይሓልፍ ሰለስተ ነጥቢ ጥራሕ ክትንክፍ እየ። ሰለስተ ነጥቢ ሎማዓንቲ ዝትንክፈን ኣይመስለንን፣ ሰለስተ እየን። ሓንቲ ግን ሎማዓንቲ ክትንክፍ ክፍትን እየ። ጽባሕ ክልቲኤን ክንትንክፈን ኢና። የሱስ ክርስቶስ ጎይታ እዩ። ስለዚ የሱስ ክርስቶስ ከም ሊቀ ካህን እንታይ እዩ ገይሩ? መስዋእቲ ሓጢኣት ሰዊኡ። ጎይታ የሱስ ክርስቶስ ገለ ካብቲ ዘገልገሎ ወይ ድማ ከምቲ ከም ሊቀ ካህን ክገብሮ ዝግብኦ ዝነበረ መስዋእቲ ሓጢኣት ሊቀ ካህን ከቕርብ ነይርዎ። የሱስ ክርስቶስ ከዓ መስዋእቲ ሓጢኣት ሰዊኡ። ሕጊ ብምፍራስ ዘይኮነስ፣ ኣቋራጭ መገዲ ብምግባር ዘይኮነስ፣ ሕጊ ከም ዘለዎ ብምፍጻም ንዓና ፍጹማት ጌርና። እቲ ናይ ብሉይ ኪዳን ዝነበረ ፍጹማት ክገብር ኣይከኣልን እዩ። ጎይታ የሱስ ክርስቶስ ግን ቅዱሳት ጥራሕ ዘይኮነ ዝገብረናስ ፍጹማት። እስኪ ፍጹማት በሉ ብሩኻት። ፍጹማት እንደገና። ፍጹማት ክገብረና ዝከኣል ጎይታ የሱስ ክርስቶስ ኣሎና። ሃሌሉያ። ዕብራውያን ምዕራፍ 10፣ ካብ ዕብራውያን ኣይንወፅን ኢና ሕጂ እውን። ዕብራውያን ምዕራፍ 10 ጥቕሲ 1፣ እዛ ከነንብባ ዝፀናሕና ጥቕሲ፣ ካብኣ ከዓ እስኪ ገለ ሓሳብ ክንርኢ ኢና። 10 ጥቕሲ 1፣ ሕጊ ጽላሎት እቲ ዝመጽእ ሰናይ ነገር ከለዎ፣ መልክዕ እቲ ቁም ነገሩ ዘይኮነስ፣ በቲ በብዓመት ኩሉ ሳዕ ዝስዋእ መስዋእቲ ነቶም ዘቕርብዎ ከቶ ፍጹማት ክገብሮም ዘይከኣሎ እዩ። ግናኸ ኣብ ዓዓመት እዩ ብእኡ መዘከርታ ሓጢኣት ዝኸውን። ከምዚ እንተ ዘይከውንሲ፣ እቶም መስዋእቲ ዘቕርቡ ሓንሳእ ካብ ዝነጽሁ፣ ኣብ ሕልናኦም ደጊም ሓጢኣት ካብ ዘይህልዎም፣ ካብ ምስዋእቱ ኣይምዓረፉን ነይሮም ይብለና። ሕጂ ኣብ ሕልናኦም ግና ዕረፍቲ ኣይነበሮምን። እዞም ናይ ብሉይ ኪዳን ዝነበሩ ማለት እዩ። ኣብ ሕልናኦም ዕረፍቲ ኣይነበሮም። እስውኡ እዮም። ኩሉ ሳዕ እስውኡ። ንምንታይ ኩሉ ሳዕ እስውኡ? ኣብ ዓዓመት እስውኡ። ብፍላይ ሕጊ ነይርዎም ኣብ ዓዓመት፣ ኣብ ሰሙን ሰሙን ድስዋእ ነይሩ፣ ሰንበት ሰንበት ድስዋእ። ኣብ ወርሒ እታ ቀዳመይቲ መዓልቲ ናይታ ወርሒ ድስዋእ ነይሩ፣ ኣብ ዓመት ዓመት እውን ድስዋእ ነይሩ ማለት እዩ። እዚ ከም ሕጊ ድኸውን ማለት እዩ። ኣብ ማእከሉ ኸ እንታይ ኣሎ? ሓይታት ኣብ ዘዝገበርካዮ ኸዓ ሰንበት ኣይትፅበን ኢኻ፣ ወይ ኣብ ወርሒ እታ ቀዳመይቲ መዓልቲ ትፅበን ኢኻ፣ ወይ ኣብ ዓመት ኣይትፅበን ኢኻ። ሓይታት ብዝገበርካላ መዓልቲ ትስውእ። ሓይታት ብዝገበርካላ መዓልቲ ኩላካ ሒዝካ ኣክንዲ ሓይታትካ ገንሸል ዲኻ ወይ ድማ እቲ ኣዚዝካ ዘሎ ሕጊ ከምኡ መልክዕ ምእንቲ ሓይጣትካ ምንፃህ ክኾነልካ ሓይጣትካ እንዳተናዘዝካ መስዋዕትኻ ሒዝካ ትቐርብ እሞ ምንፃህ ድማ ይግበረልካ። ኣብ ርእሲኡ ሰንበት ሰንበት ኣሎ ዝቐርብ፣ ኣብ ርእሲኡ ኣብ ወርሒ ሓደ ግዜ ዝቐርብ ኣሎ በታ ቀዳመይቲ መዓልቲ፣ ኣብ ርእሲኡ ኣብ ዓመት ሓደ ግዜ ዝቐርብ ኣሎ መስዋዕቲ። እዚ እንዳተገብረ ብዙሕ ግዜ መስዋዕትታት ይገብር ነይሩ። ንምንታይ እንድሕር ኢልኩምኒ ኣብ ሕልኖኦም ዕረፍቲ ኣይነበሮምን። ኣብ ሕልኖኦም ኣብ ውሽጦም ፍጽምና ኣይነበሮምን። ቅድስና ኣይስምዖምን። ኣብ ውሽጦም ንጽህና ኣይስምዖምን ነይሩ። ሙሉእ ብሙሉእ ኣይሃቦምን ነይሩ። እቲ ዘቕርብዎ ዝነበሩ መስዋዕትታት፣ እቲ ዝገብርዎ ዝነበሩ ኩሉ ነገር። የሱስ ክርስቶስ ጎይታ እዩ። ስለዚ እንታይ ኣድልይዎም? ካልእ ኣድልዩና ንዓና ካብ ውሽጥና ጀሚሩ ኩሉ እንትናና ፍጹማት ክገብረና ዝከኣለ ጎይታ የሱስ ክርስቶስ። ስለዚ እቲ ዘቕርብዎ ዝነበሩ ውሽጦምን ደጊኦምን ሙሉእ ብሙሉእ ንጹሃት ክገብሮም ዝከኣል ኣይነበሮምን። ይስዉ እንዳሰዉ ግን ዕረፍቲ ስእኑ ነይሮም። ዕረፍቲ ኣይነበሮምን። ይስዉ ግን ኣብ ውሽጦም ገለ ነቐፌታ ነይርዎም። ዕረፍቲ ዘይህብ ገለ ነገር ነይርዎም ኣብ ውሽጦም። ኣብ ሓድሽ ኪዳን ምናልባት እንድሕር ከሲስና ሕልናና ኣይኮነን ዝኸሰና። እንታይ ዝኸሰና መስለኩም? ምስ ተነሳሕካ ማለት እዩ። ምስ ተነሳሕካ እንተ ደኣ ሓይጣት እንዳገበርካ ሕልናኻ ከሲስካ ራይት ኣሎ፣ ተነሳሕ ተመለስ። እንተ ደኣ ምኽሳስ ገለ መለ መፂኡ ምስ ተናዘዝካ ምስ ተነሳሕካ ኩሉ ነገር ብደም የሱስ ሓፂበ እንዳበልካ እንድሕር ደኣ ምኽሳስ መፂኡ ዝመን ይበሃል መስለኩም? ሰይጣን ከሳሲ ኣሕዋትና ይበሃል። ሰይጣን እዩ ዝኸስስ። እዚኣቶም ግና ሰይጣን ከሲስዎም ኣይኮኑን ዝንቀፉ ነይሮም። ወይ ሕልኖኦም ሲ ንጽህና ስለ ዘይረኸቡ ወይ ድማ ስለ ዘይተናዘዙ ስለ ዘይተነስሑ ኣይኮኑን። እቲ ዘቕርብዎ ዝነበሩ መስዋዕቲ ሓይጣት ግና ፍጹማት ክገብሮም ዝኽእል መስዋዕቲ ሓይጣት ኣይነበረን። እቲ ዘቕርብዎ ዝነበሩ ደም ድቤላታትን ዓራውሕን ገንሸልን ፍጹማት ክገብሮም ዝከኣል ኣይነበረን። ምሉኣት ክገብሮም ኣይነበረን፣ ኣይከኣለን። ንዓና ግና ፍጹማት ክገብረና ዝከኣል ደም ጎይታ የሱስ ክርስቶስ ኣሎና። ስም ጎይታ የሱስ ክርስቶስ ይባረኽ። ኣብ ዕብራውያን 9:26፣ 9:26 መጀመርያ እቲ ናይ ብሉይ ኪዳን ብክልተ ነጥቢ ሰለስተ ነጥቢ ርኢ ኣቢልና ናብዚ ናይ ሓድሽ ኪዳን ምእንቲ ክንሓልፍ እየ ድሕሪት ተመሊሰ ዝርኢ ዘለኹ። 9:26 ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋዕቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ ኢልና። ክንደይ ግዜ? ክንደይ ግዜ? እንደገና ዓው ኢልኩም እስኪ። ሓደ ግዜ። እቲኦም መዓስ መዓስ እዮም? ሓይጣት በብዝገበሩላ ሰዓት፣ ሓይጣት በብዝገበሩላ መዓልቲ ኩሉ ሳዕ ይስውኡ ነይሮም። ኣብ ርእሲኡ ኣብ ሰሙን ሓደ ግዜ፣ ኣብ ርእሲኡ ኣብ ወርሒ ሓደ ግዜ፣ ኣብ ርእሲኡ ኣብ ዓመት ሓደ ግዜ ይስውኡ ነይሮም። እዚ ግና ሓንሳእ ንሓዋሩ፣ ክብሪ ንኣምላኽ ይኹን። ሓንሳእ ንሓዋሩ ከመይ ዝበለ ደም እዩ? ከመይ ዝበለ መስዋዕቲ እዩ? ስም እግዚኣብሔር ይባረኽ። ሃሌሉያ። ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ኩሉ ሳዕ መከራ እንድሕር ዳ ፍጹማት ክገብረና ዘይከኣል ነይሩ ኮይኑ፣ ሙሉእ ብሙሉእ ሙሉኣት ክገብረና ኩሉ ሳዕ ከምቲ ግቡእታ ይኸውን ነይርዎ። ሓይጣት በብዝገበርናሉ መዓልቲ መከራ ክጸግብ ነይርዎ ክንዳና። ኩሉ ሳዕ መዓልቲ መዓልቲ፣ ሰዓት ሰዓት፣ ደቂቕ ደቂቕ፣ ኩሉ ሳዕ ክንዳና መከራ ክጸግብ ነይርዎ። መጽሓፍ ቅዱስ ግን እንታይ ኢልና? ሕጂ ግና ብመስዋዕቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ ተገልጸ ኢልና። ንሓጢኣት ምእንቲ ክስዕር ብምንታይ? ብመስዋዕቲ ርእሱ። ብመስዋዕቲ ድቤላታትን ኣራውሕን ኣይኮነን። ብመስዋዕቲ መን? ብመስዋዕቲ ገዛእ ርእሱ። ክብሪ ንኣምላኽ ይኹን። እቲኣቶም ብመስዋዕቲ እንታይ እዮም? ብመስዋዕቲ ገንሸልን ድቤላታትን ኣራውሕን ካልእ ማልእን እንስሳታትን እዮም። እዚ ግና ብደም ድቤላታትን ኣራውሕን ገንሸልን ኣብዑርን ኣይኮነን። እዚ ብደም ገዛእ ርእሱ፣ ብመስዋዕቲ ገዛእ ርእሱ። ክብሪ ንኣምላኽ ይኹን። ስለዚ ናይ ገዛእ ርእሱ፣ ናይ ገዛእ ርእሱ ንሱ ኸ እንታይ እዩ? ፍጹም ዝኾነ ሓይጣት ዘይነበሮ። ሓደ ግዜ እንታይ ኢልዎም? ብጣዕሚ ደስ ዝብለኒ ኩሉ ግዜ ጥቕስላ። ክብሪ ንኣምላኽ ይኹን። እንታይ ኢልዎም? ብሓይጣት ሲ ካባኻትኩም ዝኸሰኒ መን ኢልዎም? ክቐትሉ ኢሎም ኩላቶም እዳዋ ንልዒሎምሉ ገለመለ ሑሕ እንዳበልዎ ሲ፣ ካባኻትኩም ብሓይጣት ዝኸሰኒስ መን ኢልዎም? የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሕዚ የሱስ ክርስቶስ ፍጹም ዝኾነ፣ ፍጹማት ክገብረና ዝከኣል እሙን ዝኾነ ኣምላኽ እዩ። ስለዚ ኣብ ሰዓት እዚ መጽሓፍ ቅዱስ እንታይ ይብለና ኣሎ እንድሕር ኢልኩምኒ፣ ኣብዚ ናይ ዕብራውያን፣ ሶሪ፣ ዕብራውያን 9:26፣ ብዘይ እዝስ፣ ሓደ ብደም መስዋእቲ ገዛእ ርእሱ፣ ናይ ገዛእ ርእሱ ይሰውእ። ናይ ካልእ ኣይኮነን መስዋእቲ ሒዙ ኣትዩ። እቲኣቶም ናይ ገዛእ ርእሶም ኣይኮኑን። ንገዛእ ርእሶም ድኻም ዝጠበቖም ስለ ዝኾኑ፣ ንሳቶም መስዋእቲ ክኾኑ ይክእሉን እዮም። ንሳቶም ንርእሶም መስዋእቲ የድልዮም እዩ። ፍጹማት ክገብሩ ኣይከኣሎምን እዩ። ሓይጣት እዮም ዝኸድሉ እምበር፣ ሓይጣት ከርሕቑ ኣይከኣሎምን እዩ። እዚ ግና መስዋእቲ ሓይጣት ኮይኑ፣ ከምቲ ሊቀ ካህናት ክገብሮ ዝግብኦም ዝነበረ፣ ወይ ድማ ከምቲ ሊቀ ካህን ክገብሮ ዝግባእ ዝነበረ መስዋእቲ ሓይጣት፣ መስዋእቲ ሓይጣት ብምቕራብ፣ መስዋእቲ ሓይጣት ግና ብደም ገዛእ ርእሱ፣ ወይ ድማ ብመስዋእቲ ገዛእ ርእሱ፣ ክንደይ ግዜ? ሓደ ግዜ ንሓዋሩ፣ ሓንቲ ግዜ ንሓዋሩ፣ ብሓንቲ ቅልዕት ንኹሉ ሓይጣት ኣርሒቑ። የሱስ ክርስቶስ ጎይታ እዩ። ብሓንቲ፣ ብሓንሳባዊ ክለሲ ንሓንሳብን ንሓዋሩን ኣርሒቕዎ። ክብሪ ንኣምላኽ ይኹን። ወላ ድሒሩ ድመጸሲ እንተ ደኣ ኣሚንካስ ክርሕቕ ከም ዝኽእል ገይርዎ። ስም እግዚኣብሔር ይባረኽ። ከምዚ ተራእዩን ተሰሚዑን ኣይፈልጥን። ዛትስ ዋይ እዮም ብዙሓት ላሕ ስለ ዝበሉ፣ ኣብ ጸጽባሕ ብምስዋእ፣ ኣብ ጸጽባሕ በቃ ዕረፍቲ ካብ ውሽጦም እንዳሰኣኑ ብኸምዚ ነገር ስለዚ ኢሎም። ኣብዘን ዳሕሮት መዓልታት ዝመጹሲ ብፁዓን እዮም እንዳበሉ ንዓና ነዘን መዓልታትና እንዳተመነዩ ብርሑቕ ኮይኖም ድማ እንዳተሳለምወን ዝሓለፉ። ኣብ ውሽጦም ዕረፍቲ ስለ ዘይረኸቡ፣ ኣብ ፍጹማት ክገብሮም ዝከኣል መስዋእቲ ስለ ዘይነበረ፣ ሕዚ ኩላቶም እንዳተነበዩ፣ ኩላቶም ንኣምላኽ በቃ ብዙሕ ነገራት ምግላጻት ኣምላኽ እንዳረኸቡ እንዳረኣዩ፣ ነገር ግን ኣብ ውሽጦም ዕረፍቲ ይነበሮም። ንዓና ግን ካብ ውሽጥና ጀሚሩ ኩሉ እንትናና ፍጹማት ክገብረና ዝከኣል ደም ጎይታ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። እንተ ዕረፍቲ እንተዝረኽቡ ነይሮምሲ ካብ ምስዋእ ምዓረፉ ነይሮም ኢልና። ካብ ምስዋእ ዘይዓረፉ ግን እንታይ እዮም? ዕረፍቲ ስለ ዘይረኸቡ ኣብ ጸጽባሕ ይስውኡ ነይሮም። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ 13:12 ከዓኒ 13:12። ስለዚ የሱስ ከኣ ብደሙ ንህዝቢ ምእንቲ ክቕደስ ኢሉ ኣብ መሰዊ ኣብ ወጻኢ ኣፍ ከተማ መከራ ጸገበ ይብለና። ክብሪ ንኣምላኽ ይኹን። ስለዚ የሱስ ከኣ ብደሙ ንህዝቢ ምእንቲ ክቕድስ ኢሉ ኣብ ወጻኢ መከራ ጸገበ። ንህዝቢ እንታይ ክገብር ኢሉ? ክቕድስ ኢሉ። ክብሪ ንኣምላኽ ይኹን። ንህዝቢ እንታይ ክገብር? ቅዱሳት ክገብር ምእንቲ። ክብሪ ንኣምላኽ ይኹን። ስለዚ መስዋእቲ ሕጂ ንዓና ምስዋእ ንምንታይ እዩ ዘየድልየና? ጎይታ የሱስ ክርስቶስ ሓንሳብን ንሓዋሩን መስዋእቲ ሓይጣት ኮይኑ ስለ ዝተሰዋኣልና። መስዋእቲ ሓይጣት ኮይኑ ስለ ዝተሰዋኣልና ንዓና ኣብ ጸጽባሕ ምስዋእ ኣየድለየና። ንሓንሳብን ንሓዋሩን ቀዲስና፣ ሓንሳብን ንሓዋሩን ፈጺምና፣ ሓንሳብን ንሓዋሩን ፈሊና። ስም እግዚኣብሔር ይባረኽ። ሓንሳብን ንሓዋሩን ሓጺብና። የሱስ ክርስቶስ ጎይታ እዩ። ስለዚ ፍጽምና ብመስዋእቲ ጎይታ የሱስ ክርስቶስ ረኺብና። ቅድስና ብደም ጎይታ የሱስ ክርስቶስ ረኺብና። ስም እግዚኣብሔር ይባረኽ። እዚ ድኻም ዘይጠበቖ ፍሉይ ዝኾነ ጎይታ የሱስ ክርስቶስ እዩ። ዓብዪ ብሰማያት ዝሓለፈ ሊቀ ካህን እዩ። ክብሪ ንኣምላኽ ይኹን። ስለዚ ዓቢ ሊቀ ካህን ከለካ፣ ሊቀ ካህን ካልእ ምስራዕ ኣየድልየካን እዩ። የሱስ ክርስቶስ ጎይታ እዩ። ኣምላኽ ዝሃበና ኩሉ ነገር ተፈጸመ ዝበለና ዝፈጸመልና ጎይታ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። ስለዚ ካብ ሕጂ ንሓዋሩን ሊቀ ካህንና ጎይታ የሱስ ክርስቶስ እዩ። ብሰማያት ዝሓለፈ ዓቢ ሊቀ ካህን ኣለና። ሓንቲ ጥቕሲ ናይ መወዳእታ ምዛ ጥቕሲ ከንብብ። 10:10። 10:10። በዚ ፍቓድ እዚ፣ ዕብራውያን እየ ደንብብ ዘለኹ። በዚ ፍቓድ እዚ በቲ ሓንሳእ ንሓዋሩ ዝኣክል እተሰውዐ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ክብሪ ንኣምላኽ ይኹን። ብኤን በቲ ሓንሳብን ንሓዋሩን ተሰውዐ፣ በቲ ሓንሳእ ንሓዋሩ ዝስዋእ ዝኣክል እተሰውዐ መስዋእቲ ስጋ የሱስ ክርስቶስ ተቐዲስና ኣሎና ኢልና። ክብሪ ንኣምላኽ ይኹን። ስለዚ ንሕና ኣብ ቅድሚ ኣምላኽ ብቑዓት ወይ ድማ ሙሉኣት ኢና። ብምንታይ ኢና ብቑዓት ወይ ድማ ሙሉኣት ኮይና ዘለና ግን? በቲ መስዋእቲ ጎይታ የሱስ ክርስቶስ ሓንሳብን ንሓዋሩን ተሰዋእልና እዩ። መስዋእቲ ሓይታት ተሰዊእልና እዩ። ስለዚ መስዋእቲ ሓይታት ምስዋእ የድልየናን እዩ። እንታይ ደኣ ሓይታት እንተ ደኣ ጌርና ምንዛዝ ምንሳሕ ጥራሕ እዩ ናህና ግደ። ተዘይኮይኑ ብደሙ ባዕሉ ሓጺቡ ኸዓ ፍጹማት ገብረና። ካብቲ ሰዓት እቲ ካብ ውሽጥኻ ጀሚርካ ብኹሉ እንትናኻ እንታይ ትኸውን? ፍጹም ትኸውን። ካብታ ሰዓት እቲኣ ጀሚርካ እንታይ ትኸውን? ፍጹም። እስከ በሉ ብሩኻት። እንደገና፣ እንደገና ፍጹማት ንኸውን። ክብሪ ንኣምላኽ ይኹን። ፍጹማት ንኸውን። ነገር ምን? ንገሊኡ ርእሱ እዩ ዝዘሮ ፍጹማት። የሱስ ክርስቶስ ጎይታ እዩ። የመጽሓፍ ቅዱስ ባዕሉ ኢልና እንታይ ኢልና? ፍጹማት ክገብረና ዝኽእል ደም ጎይታ የሱስ ክርስቶስ ኣሎና። እቲ ናይ ብሉይ ኪዳን ፍጹማት ክገብረና ኣይክእልን እዩ። ደም ጎይታ የሱስ ክርስቶስ ግና ፍጹማት ክገብረና ዝኽእል ንምንታይ? ንሱ ፍጹም ስለ ዝኾነ። ነቲኣቶም ግን ፍጹማት ክገብሮም ዘይክእል ንምንታይ እዩ? ንሳቶም ፍጹማት ስለ ዘይኮኑ እቶም ባዕሎም ዝስውኡ። ስለዚ ፍጹማት ክገብሮም ኣይክእልን ነይሩ። ንዓና ግን እቲ ፍጹም ዝኾነ ደም ድቤላታትን ኣራውሕን ዘይኮነስ ደም ገዛእ ርእሱ፣ ደም እቲ ፍጹም ሒዙ ባዕሉ ስለ ዝኣተወ ፍጹማት ክገብረና ይኽእል እዩ። ስለዚ ብኡ እንታይ ኮይና ኣለና? ተቐዲስና ኣሎና። በየን? ንሱ መስዋእቲ ሓይታት ስለ ዝሰዋኣልና ብኡ ተቐዲስና ኣሎና። ስም እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። ንጎይታ ክብሪ። ክብሪ እናሃብና ካብ ዘለና ተሲና። ኣሜን። ተሲና። እስኪ ንጎይታ ክብሪ ንሃቦ። ሃሌሉያ። ሃሌሉያ የሱስ። ሃሌሉያ የሱስ። የሱስ ሃሌሉያ። የሱስ ሃሌሉያ። የሱስ ሃሌሉያ። የሱስ ሃሌሉያ። ኦ ሃሌሉያ። ብኡ ተቐዲስኩም ኣለኹም ኢልና። ብሰማያት ዝሓለፈ ዓብዪ ሊቀ ካህን፣ ከም መዓርግ ኣሮን ዘይኮነስ ከም መዓርግ ሊቀ ካህን ዝኾነ፣ ሃሌሉያ፣ ከም መዓርግ መልከ ጻድቕ ዝኾነ ዓብዪ ብሰማያት ዝሓለፈ ሊቀ ካህን ኣሎና። እዚ ኸዓ ብኡ እንታይ ኮይና ኣለና? ተቐዲስና ኣሎና። ብኡ ፍጹማት ኮይና ኣለና። እስከ እዳውና ልዕልና ነዚ ጎይታ ክብሪ። ሃሌሉያ። ኦ የሱስ ሃሌሉያ። ዝቐደስካና ኣምላኽ ተመስገን እስኪ በልዎ። ዝፈጸምካና ኣምላኽ ተመስገን እስኪ በልዎ። ሃሌሉያ። መስቀል እንታይ ኢሉ ብታ መወዳእታ ግዜ? ተፈጸመ ኢልና። ንዓና ክፍጽመና ስለ ዝተሰቕለ እንታይ ኢልና? ተፈጸመ ኢልና። ተፈጺምኩም ኢኹም ኢልና። ሃሌሉያ። እዚ ፍጹማት ጌርና መስዋእቲ ገዛእ ርእሱ፣ ፍጹማት ጌርና ደም ገዛእ ርእሱ። ሃሌሉያ። ብመስዋእቲ ሓይታት ናቱ ፍጹማት ኮይና። ሃሌሉያ።